ኣባኻትኩም ሓዲሩ እንተ ኣልዩ ግና፣ እቲ ንክርስቶስ የሱስ ካብ ምዉታት ዘተንስኦ፣ ንሱ ነቲ መዋቲ ስጋኹም እውን በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። እምበኣርሲ ኣሕዋተይ፣ ከም ስጋ እንተ ነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተ ቀተልኩሞ ግና፣ ብህይወት ክትነብሩ ኢኹም እሞ፣ ከም ስጋ ኽንነብር ነቲ ስጋስ ሰብ ዕዳኡ ኣይኮንናን። ንስኻትኩምሲ ነቲ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ኤራባባባ ራቦ ሼሬባ ሳላባ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ እዩ፣ ኣይተለወጠን። ሃሌሉያ፣ ሃሌሉያ። ሕጂ ድማ ፕሮግራምና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ብጸሎት ክንጅምሮ ኢና። ሃሌሉያ። ኣብ ቅድሚ እግዚኣብሔር ንቐርበሉ እግዚኣብሔር ሰዓት ስለ ዝሃበና፣ ግዜ ስለ ዝሃበና፣ ዕድል ስለ ዝሃበና ነመስግኖ። ሃሌሉያ። ክብሪ ድማ ንህቦ። ሃሌሉያ። ሬስ ከላሃራቦ ሺሪባ ሳላባያ። ሬኬነ ማሃራቦ ሳላባ ካራቦሴ። ኤራፓ ሃራቦ ሺሪባ ሳላባያ። ጎይታ ተመስገን። ጎይታ ነመስግነካ ኣሎና። ጎይታ ንባርኸካ ኣሎና። ጎይታ ልዕል ነብለካ ኣሎና። ሃሌሉያ። ኣብ ህይወትና ሕጂ እውን ንሸሞካ ኣለና ጎይታ። ሃሌሉያ። ንስኻ መድሓኒናን ጎይታናን ኢኻ። ሃሌሉያ። ሬቦስ ካላሃራቦ ሼሬባ ሳላባያ። ኦፓ ካራባ ሳላሃያ ሼረቦሳ። ራኪና ሃራቦ ሳላባያ። ኤፓ ካራቦ ሺሪባ ሳላባያ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽና ነመስግነካ ኣሎና፣ ንባርኸካ ኣሎና፣ ልዕል ነብለካ ኣሎና። ነብሰይ ንዓኻ ተመስግን ኣላ፣ ነብሰይ ንዓኻ ተኽብር ኣላ ጎይታ። ሃሌሉያ። ደው ክትብል ስለ ዝረዳእኻያ ተመስገን ጎይታ። ሃሌሉያ። ጸጋ ስለ ዘብዛሕኻላ ነብሰይ ተመስግነካ ኣላ። መንፈስካ ስለ ዘዕዘዝካላ ተመስግነካ ኣላ። ዕረፍቲ ስለ ዝኾንካያ ጎይታ ተመስግነካ ኣላ ነብሰይ። ንስኻ ሜትካ ህይወተይ ህያው ኮይና ትነብር ስለ ዘላ ጎይታ። ሃሌሉያ። ኣብ የማን ኣምላኽ ተሰዊራ ትነብር ስለ ዘላ። ሃሌሉያ። ብትንሳኤኻ ሓይሊ ረኺባ ስለ ዘላ ጎይታ ህይወተይ ተመስግነካ ኣላ። ወኣምላኸይ ንስኻ ክትምስገን ይግብኣካ እዩ። ሃሌሉያ። ክብሪ ይግብኣካ እዩ። ሃሌሉያ። ኦ ጎይታ፣ ንስኻ ክበር፣ ንስኻ ንገስ። ሃሌሉያ። ሕጂ ድማ ንጽሊ ኣለና ጎይታ። ሃሌሉያ። ሃሌሉያ። በዚ ምሸት እዚ እግዚኣብሔር ኣቦ፣ ሃሌሉያ፣ እተን ናይ ምሕረት ኣዒንትኻ ሕጂ እውን ክጥምታና ንጽሊ ኣለና ጎይታ። ሃሌሉያ። እታ ዘለኣለማዊት ፍቕርኻ እግዚኣብሔር፣ እታ ኣጋፐ ዝኾነት ፍቕርኻ እግዚኣብሔር ኣቦ፣ ሃሌሉያ፣ ሕጂ እውን ብኣ ጌርካ ክትጥምተና እግዚኣብሔር ኣቦ፣ ኣብ ትሕቴኻ ኮይንና እግዚኣብሔር ኣቦ ንልምነካ ኣለና። እግዚኣብሔር ኣቦ ንጸሎትና ክትሰምዕ እግዚኣብሔር፣ ንጻውዒትና ክትሰምዕ እግዚኣብሔር። ሃሌሉያ። ንጽሊ ኣሎና ጎይታ። ሃሌሉያ። ሃሌሉያ። ብሓቂ ትሰምዕ ኣምላኽ ኢኻ ንስኻ። ርህሩህ ኣምላኽ ኢኻ እግዚኣብሔር። እትድንግጽ ኣምላኽ ኢኻ እግዚኣብሔር። ወኣምላኸይ፣ ሃሌሉያ። ሕጂ ድማ ክትድንግጸልና እግዚኣብሔር ኣቦ። ሃሌሉያ። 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 ድንጋጽኻ ክበዝሓልና ሕጂ እውን ጎይታ። ሃሌሉያ። ኤራባ ሳካራቦ ሺሪባ ሳላባሃያ። ኤሬቦ ናማናስ ካላሃራቦ ሼሬባ ሳላባያ። ሬኬኔ ማናስ ካላሃራቦ ሼሬባ ሳላባያ። ራካና ሃራቦ ሺሪባ ሳላባያ። ኤፖራባ ሳካራቦ ሺኒማሃያ። ኣኪኖ ማና ሳላቦ ኮረቦ ሺሪባያ። ኣካራባ ሲናሃያ ረቦ ሺሪባሳ። ጎይታ ተመስገን። ጎይታ ተባረኽ። ጎይታ ልዕል በል። ሃሌሉያ። ካብ ቃል ኣምላኽ ክንርኢ ኢና እሞ ብኡ ጌርና ድማ ንእግዚኣብሔር እናመስገና ንእግዚኣብሔር ኣምላኽና ሃለሉያ፣ ሕጂ እውን ሃለሉያ ደግፈና ክንብሎ ኢና። ሃለሉያ። ኤሬቦስ ካላሃራቦሽ ሼሬባ ሳላባያ ሬቦሽ ሻላባ ራቦስ ካላባ ራቦሽ ኦካ ራባ ሲሪባ ሃራቦሽ። ሮሜ ምዕራፍ 8 ካብ ጥቕሲ 10ን 11ን ከምዚ ድማ ይብል፣ ከንብቦ እየ። ሃሌሉያ። ንኽብሪ ኣምላኽ ከንብቦ እየ። ሃሌሉያ። ከምዚ ኸዓ ይብል፣ ሃሌሉያ። ክርስቶስ ኣባኻትኩም እንተ ኣልዩ ግና፣ ክርስቶስ ኢየሱስ ክርስቶስ ኣባና እንተሃለወ፣ እቲ ስጋ ብሰሪ ሓጢኣት ምዉት እዩ። ስጋና ብሰሪ ሓጢኣት እንታይ እዩ? ምዉት እዩ። እቲ መንፈስ ግና ሳላ ጽድቂ ህይወት እዩ። ኣሜን። ሃሌሉያ። መንፈስ ግና ሃሌሉያ ህይወት እዩ። ሃሌሉያ። ብጽድቂ የሱስ ክርስቶስ ህያዋን ኢና። ሃሌሉያ። ናይ እቲ ንየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተሃልዩ፣ ሃሌሉያ። ንየሱስ ክርስቶስ ካብ ሙታን ዘተንስአ፣ ሃሌሉያ። ትንሳኤ የሱስ ክርስቶስ፣ ሃሌሉያ። ሬፖሻ ካራባ ሲዴባያ። እዚ መንፈስ እዚ፣ ሃሌሉያ፣ ናይ ክርስቶስ መንፈስ፣ ንየሱስ ካብ ሙታን ዘተንስኦ መንፈስ ኣባኻትኩም ሓዲሩ እንተ ኣልዩ ግና ኢሉና፣ ሃሌሉያ። ድሕሪኡ ከምዚ ይብለና፣ እቲ ንክርስቶስ የሱስ ካብ ምዉታት ዘተንስኦ ንሱ ነቲ መዋቲ ስጋኹም እውን በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ ኢልና። ሃሌሉያ። ንስጋና እንታይ ክገብሮ እዩ? ህያው ክገብሮ። ሃሌሉያ። ሬቦ ሳካ ራባ ሼሬባ ሳላባያ ኦ ካራባ ሳላባ ሃራቦሽ። ከምዚ ኢልና ድማ ክንጽሊ ኢና። ሃሌሉያ። ራቦስ ካላባ ራቦስ። ሎሚ ሃሌሉያ ናይ ትንሳኤ መንፈስ፣ ናይ ክርስቶስ ኢየሱስ መንፈስ፣ ሃሌሉያ፣ ነቲ ኣብ ሓጢኣት ዘሎ ስጋና፣ ሃሌሉያ፣ ንዕኡ ከንጽሆ ሕጂ እውን ክንጽሊ ኢና። ሃሌሉያ። ሬቦስ ካላሃራቦስ ሼሬባ ሳላባያ ኦ ራባስ ካላሃራቦስ። ንሱ ቅዱስ እዩ እሞ ንስኻትኩም ድማ ቅዱሳት ኩኑ ኢልና ጎይታ። ሃሌሉያ። ሬቦስ ካላሃራቦስ ሼሌባያ። ብሓይልና ክንብርትዕ ኣይንኽእልን ኢና። ሃሌሉያ። ናይ ክርስቶስ የሱስ መንፈስ፣ እቲ ናይ ትንሳኤ መንፈስ ግና፣ ሃሌሉያ፣ ንስጋና እንታይ ይገብሮ እዩ? ህያው ገብሮ እዩ። ሃሌሉያ። ሬስ ከላሃራባሳ ካራቦስ ሼሬባሳ ኣካራቦስ ሼሬባ ሻላባያ ኦ ካራባሳ ላባሃያ ካራቦሴ ሬፖሽ ካላባራቦስ ሳላባያ ኤ ካራቦስ ሳላባሃያ። እቲ ምእንታና ዝመተ የሱስ ክርስቶስ፣ ምእንታና እውን ዝተንስአ፣ ሃሌሉያ። ሬኬ ራባሳ ላባሃራቦሲና ኣኪኖ ማናስ ካላሃራቦሳ። ጎይታ ንጽሊ ኣለና፣ ሃሌሉያ። ሎሚ ድማ ከተንጽሃና ጎይታ፣ ሃሌሉያ። ሓይሊ ከተዕጥቐና እግዚኣብሔር ኣቦ፣ ሃሌሉያ። ንሓጢኣት ኖ ክንብሎ እግዚኣብሔር ኣቦ፣ ሃሌሉያ። ንዓኻ ክንቅደሰልካ ሕጂ እውን እግዚኣብሔር ኣቦ፣ ሃሌሉያ። ኣብ ኩሉ ንኸዶ ዘበለ ሪፕሬዘንት ክንገብረካ ጎይታ፣ ሃሌሉያ። ራካ ፖሮቦ ሼሬባ ሳላባያ ኤ ፖራባስ ካላሃራቦ ሺኔማና ሪቦ ናማስ ካላሃራቦሴ ኤ ፓራባስ ካላሃራቦሼ። ናይ ትንሳኤ መንፈስ፣ ሃሌሉያ። ናይ ክርስቶስ የሱስ ናይ ትንሳኤ መንፈስ፣ ሃሌሉያ። እቲ ንክርስቶስ የሱስ ካብ ሙታት ዘተንስአ መንፈስ ሎሚ ንጽሊ ኣለና ጎይታ፣ ሃሌሉያ። ሕጂ እውን ከተንጽሃና እግዚኣብሔር ኣቦ፣ ንህይወትና ሓይሊ ክትመልኣ እሞ እግዚኣብሔር ኣቦ፣ ንሓጢኣት ሪጀክት ክንገብራ እግዚኣብሔር ኣቦ፣ ዲሰርን ክንገብሮ እሞ እግዚኣብሔር ኣቦ ክንፍለየልካ፣ ሃሌሉያ። ሬፖሻ ፓራቦስ ሳላባያ ኤራባስ ካላሃራቦስ። ብስጋና ሜትና ንዓኻ ክንነብር ጎይታ፣ ሃሌሉያ። ንፍቓድካ ክንነብር ጎይታ ክትረድኣና ንጽሊ ኣለና ጎይታ፣ ሃሌሉያ። ሬቦስ ካላሃራቦስ ሼሬባ ሳላቦ። ንሓጢኣት ዲሰርን ክንገብሮ ጎይታ፣ ሃሌሉያ። ኤ ፓራባሳ ካራቦስ ሼሬባሳ ኤ ፓራባሲ ካና ሃራቦሼ ኤ ኪሮባ ሳላባ ሃያ ካና ኣፓራቦሲ ዲባ ሻላባያ። ጎይታ፣ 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 ጎይታ። ብሓይልና ምንም ንገብሮ ነገር የለን እግዚኣብሔር ኣቦ፣ ሃሌሉያ። ኦ ኣምላኸይ፣ ሃሌሉያ። ንኹሉስ ፍቓድና ኢኻ ትጽበ እግዚኣብሔር ኣቦ። ብሓይሊ ኣይትገብሮን ኢኻ። ዓማጺ ኣምላኽ ኣይኮነን እግዚኣብሔር፣ ሃሌሉያ። ኤ ፓራባሳ ካራቦሽ እግዚኣብሔር ኣቦ፣ ሃሌሉያ። ፍቓድካ ክንህበካ እግዚኣብሔር ኣቦ፣ ሃሌሉያ። ኣብ ትሕቴኻ ኩሉ ግዜ ሳረንደር ክንገብር እግዚኣብሔር ኣቦ፣ ሃሌሉያ። ብፍርሓት ክንመላለስ ጎይታ፣ ሎሚ እውን ክትረድኣና ንጽሊ ኣለና ጎይታ፣ ሃሌሉያ። ኤ ፓራባሳ ካሃራቦሽ ሪቦና ማሃራቦስ ካላባራቦሳ። ብፍቓድካ ክንመላለስ ጎይታ፣ ከም ቃልካ ክንመላለስ ጎይታ ክትረድኣና ንጽሊ ኣለና። ሃሌሉያ። ኤፓራቦስ ካላሃራቦሼ፣ እቲ ናይ ትንሳኤ ካብ ምዉታት ዘተንስኦ ንየሱስ ክርስቶስ፣ ሃሌሉያ፣ ሎሚ እውን ኣብ ህይወትና ክሰርሕ፣ ሃሌሉያ፣ ከተንስኣና፣ ሃሌሉያ፣ ካብቲ ወዲቕናሉ ዘለና ከተንስኣና እግዚኣብሔር፣ ሃሌሉያ። ኤፖራባሳ ካራቦሽ ሼሬባሳላባ፣ ኤፓራቦስ ካላባራቦሽ፣ ንስሙ ብትብዓት ክንነግሮ፣ ሃሌሉያ። ኤፓራባሳ ካራቦሽ ሺሪባሳ፣ ኤኒሞራባስ ካላሃራቦሴ፣ ኤፓራቦስ ካላሃራቦስ። ሓይሊ፣ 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 ሓይሊ ካባኻ እግዚኣብሔር፣ ሃሌሉያ። ንውከለካ ኣለና እግዚኣብሔር ኣቦ፣ ኣብ ትሕቴኻ እግዚኣብሔር ኣቦ ንግዛእ ኣለና ጎይታ፣ ሃሌሉያ። ንህይወትና ንግዛእ ኣለና ኣብ ትሕቲ መንፈስካ ጎይታ፣ ሃሌሉያ። ኤራባ ካራቦስ ሲሪባ ሃራቦስ፣ ኦራባስ ካላሃራቦስ። ዳግም ናብ ባርነት ከይንምለስ እግዚኣብሔር ኣቦ፣ ሃሌሉያ። ምስ ዓለም ከይንመሳሰል እግዚኣብሔር፣ ሃሌሉያ። ክንፍለየልካ እግዚኣብሔር ኣቦ፣ ሃሌሉያ። ኣብ በሪኽ ቦታ፣ ኣብቲ ዘቐመጥካና ኣብኡ ክንጸንሓካ ጎይታ፣ ሃሌሉያ። ክትምለስ ከለኻስ ተዳሊና ክንጸንሓካ ጎይታ። ኤራባስ ካላሃራቦስ ሺሪባ ሳላባያ፣ ኤካራባስ ሳላባያ። የሱስ ዘድሓነናስ፣ ሃሌሉያ፣ ህያዋን ኮይንና ክንጸንሖ፣ ሃሌሉያ፣ ቅዱሳን ኮይንና ክንጸንሖ፣ ሃሌሉያ፣ እናተለወጥና እናዓበና ክንጸንሖ እዩ፣ ሃሌሉያ። ስቕ ኢሉ ኣይሞተን፣ ፎር ናቲን ኣይሞተን፣ ሃሌሉያ፣ የሱስ፣ ሃሌሉያ። ፎር ናቲን ኣይተንስእን ጎይታ፣ ሃሌሉያ። ነዚ ይጽበየና እዩ፣ ሃሌሉያ። ኤራፓ ካራቦስ፣ ተባዓትን ዘይንነቓነቕን ኮይንና ክንጸንሖ ጎይታ፣ ሃሌሉያ። ብተፈላለየ መከራ እኳ እንተሓለፍና፣ ሃሌሉያ። ኤፓራባስ ካላሃራቦስ፣ ከም ሓጎስ ክንቆጽሮ እግዚኣብሔር ኣቦ ሎሚ መንፈሱ ከዕዝዘልና፣ ሃሌሉያ። ኤራባስ ካላባራቦስ ሳላባ፣ ኤኬራባስ ሳላባ፣ ካብቲ ዝተለማመድናዮ ነገር ከውጽኣና፣ ሃሌሉያ። ኤፓራቦስ ካላባራቦስ፣ ብዘይ ፍላጥ ንገብሮ ብዙሕ እዩ፣ ሃሌሉያ። የሱስ ግና ሎሚ ክድግፈና ንጽሊ ኣለና፣ ሃሌሉያ። ኤራባ ካራቦስ ሳላባያ፣ ኤፓራቦስ ካላሃራቦስ፣ ህይወትና ክትፍለየሉ ንጎይታ፣ ሃሌሉያ። ኤራባሳ ካራቦስ ሼሬባስ ሳላባያ፣ ኣሪቦና ማናስ ካላባራቦስ። ምእታውናን ምውጻእናን ክጽብቕ፣ ሃሌሉያ። ምድቃስና ክጽብቕ፣ ሃሌሉያ። ዕረፍቲ ክበዝሓልና፣ ሃሌሉያ። ኣብ ጎይታ ክንውከል ምሉእ ብምሉእ፣ ሃሌሉያ። ኤራባስ ካላሃራቦስ፣ ንድሕሪት ዝጎተና ዘበለ ሎሚ ክቑረጽ ብጎይታ ብየሱስ ክርስቶስ ስም ንጽሊ ኣለና፣ ሃሌሉያ። ኤፓራቦስ ካላሃራቦሴ፣ ኤራባሃራቦስ ካላሃራቦሼ፣ ኣኪና ማናስ ካላሃራቦሳ። ሬቦስ ካላሃራቦስ ሼሬባስ ካላባያ፣ ኣካራቦሲኒ ማሃራቦስ፣ ኤሪቦስ ካላሃራቦሴ፣ ኦካራባስ ሳላባያ፣ ኣኒሞ ራባሲ ካራቦሼ፣ ኣሪቦስ ካላሃራቦስ ካላባራቦስ። ምፍላይ ክኸውን ሎማዓንቲ፣ ሃሌሉያ። ጎይታ፣ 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 ሕጂ እውን ንጽሊ ኣለና እግዚኣብሔር ኣቦ። ከየባተኽኩም ጸልዩ ኢልካና እግዚኣብሔር፣ ሃሌሉያ። ሬቦስ ካላራቦስ ሲሪ ባሃያ፣ ኦናማ ራባስ ካላሃራቦሴ። ስምካ ንምንጋር ከይንሓፍር እግዚኣብሔር ኣቦ፣ ሃሌሉያ። ተባዓት ክንከውን እግዚኣብሔር ኣቦ፣ ሃሌሉያ። ትብዓት ክንመልእ ሎማዓንቲ እግዚኣብሔር ኣቦ ንጽሊ ኣሎና፣ ሃሌሉያ። ኣብ ስራሕና ይኹን፣ ኣብ ትምህርትና ይኹን፣ ኣብ ሓዳርና ይኹን፣ ኣብ ንኸዶ ዘበለ፣ ኣብ ንኣትዎ፣ ኣብ ንንቀሳቐሶ፣ ኣብ ንበጽሖ ቦታ ኩሉ የሱስ ክኸውን ዘረባና፣ ሃሌሉያ። የሱስ ክኸውን መዝሙርና፣ ሃሌሉያ። የሱስ ክኸውን ኣምልኾና ጎይታ፣ ሃሌሉያ። ጽሊ ኣለና ጎይታ ክትረድኣና፣ ሃሌሉያ። ከም ዓያሱ ክንመላለስ ኣይትግደፈና እግዚኣብሔር፣ ሃሌሉያ። ክንዕሹ ኣይትግደፈና እግዚኣብሔር ኣቦ። እቲ ዘለብም መንፈስካ ሎሚ እግዚኣብሔር ኣቦ ኣብ ህይወትና እግዚኣብሔር ኣቦ ክፈሪ ንደሊ ኣለና እግዚኣብሔር ኣቦ። ክበዝሓልና ንደሊ ኣሎና እግዚኣብሔር ኣቦ፣ ሃሌሉያ። ክፈልየና ንደሊ ኣለና እግዚኣብሔር ኣቦ። ንኽብርኻ ጥራሕ ክንከውን ጎይታ፣ ሃሌሉያ። ኤፓራባስ ካላባራቦስ፣ ኣይትንዕቕን ኢኻ ጸሎት ጎይታ፣ ሃሌሉያ። ጸሎት ጻድቕ ግና ብግብራ ተስልጥ እያ ኢልካና ኢኻ እሞ እግዚኣብሔር ኣቦ፣ ከይባተኽኩም ተመላለሱ ኢልካና እግዚኣብሔር ኣቦ፣ ኣብ ቅድመይ ተመላለሱ ኢልካና ኢኻ እሞ እግዚኣብሔር ኣቦ፣ ሃሌሉያ። ኤፓራባስ ካላሃራቦስ፣ ሪቦናማ ሃራባስ ካላባያ፣ ኣራፖሺ ካራባስ ሳላባያ። ኦ ጎይታ፣ ካብቲ ዝተለማመድናዮ ሓጢኣት ከተውፅኣና እግዚኣብሔር ኣቦ፣ ኦራባስ ካላባራቦስ፣ ብካልቸር ይኹን እግዚኣብሔር ኣቦ፣ ብተፈላለየ ነገር እግዚኣብሔር ኣቦ፣ ምትሕውዋስ ዝኾነ እግዚኣብሔር ኣቦ፣ ሎሚ እግዚኣብሔር ኣቦ ክትፈልየና ንጽሊ ኣለና እግዚኣብሔር ኣቦ። ኣምላኸይ፣ ኩሉ ግዜ ኣብቲ መንገድኻ ክንጸንሕ፣ ኣብቲ ጎደናኻ ክንጸንሕ ጎይታ፣ ሃሌሉያ። ኣብቲ መሐለዊና ክንጸንሓካ ጎይታ፣ ሃሌሉያ። ኤራባሳ ካራቦስ ሺሬባ ሳላባ ራቦስ ካላሃራቦስ፣ ጥበብ ክትበና እግዚኣብሔር ኣቦ፣ ከተለብመና እግዚኣብሔር ኣቦ፣ ሃሌሉያ። ኤራባስ ካላሃራቦሽ፣ ጽሊ ኣለና እግዚኣብሔር ኣቦ፣ ሃሌሉያ። ከተዕብየና እግዚኣብሔር ኣቦ፣ ብባህሪ ክንመስለካ እግዚኣብሔር ኣቦ፣ ብምሕረት ንዓኻ ክንመስል፣ ብፍቕሪ ንዓኻ ክንመስል፣ ሓቂ ብምንባር ንዓኻ ክንመስል እግዚኣብሔር ኣቦ። ሎሚ እግዚኣብሔር ኣቦ፣ ሃሌሉያ፣ ኣብ ሓይልናን ኣብ ክእለትናን ኣይንውከልን፣ ኣባኻ ግና ንውከል እግዚኣብሔር ኣቦ። ስሌና ትማልድ ዘለኻ ጎይታ፣ ሃሌሉያ። ለይትን መዓልትን ስሌና ትሓስብ ዘለኻ ጎይታ፣ ሃሌሉያ። ኤፓራባሳ ካራቦሽ፣ ንኸንቱ ኣይመትካን ጎይታ፣ ንኸንቱ ኣይተንሳእካን ጎይታ፣ ንኸንቱ ንሰይጣን ኣይሰዓርካዮን ጎይታ፣ ሃሌሉያ። እዚ ኩሉስ ንዓና ክትብል እዩ እግዚኣብሔር ኣቦ፣ ሃሌሉያ። ምስትውዓልና ክበዝሕ እግዚኣብሔር ኣቦ፣ ኣዒንትና ክኽፈት እግዚኣብሔር ኣቦ፣ ድምፅኻ ኩሉ ግዜ ክንሰምዕ እግዚኣብሔር ኣቦ፣ ንቓልካ ቀዳማይ ጌርና ሰሪዕና ኣብ ህይወትና እግዚኣብሔር ኣቦ፣ መምርሒ ተጠቂምና እግዚኣብሔር ኣቦ፣ ብኡ ክንኣቱ ክንወፅእ ጎይታ ርድኣና ጎይታ፣ ሃሌሉያ። ፍለየና ጎይታ፣ ፍለየና የሱስ፣ ንኽብርኻ ደው ንበል ጎይታ፣ ሃሌሉያ። ኤሬባስ ካላሃራቦሼ ራባሳካ ራባሲሊ ቦሻላባሳ ኦካ ራባሲሊ ባሃያ ካራቦ ሳላባየ ኤካ ራቦ ሳላባሃያ። ሕጂ ድማ ክንጽሊ ኢና፣ ሃሌሉያ። ጎይታና ድማ ክሰምዓና እዩ ጎይታ፣ ሃሌሉያ። ኦ ኣምላኸይ፣ ሃሌሉያ። በዚ ምሸት እዚ እግዚኣብሔር ኣቦ፣ ኣብ ኣፍሪቃ ዝኸውን ዘሎ እግዚኣብሔር ኣቦ፣ ኣብ ሱዳን ዝኸውን ዘሎ እግዚኣብሔር ኣቦ፣ ሎሚ እግዚኣብሔር ኣቦ፣ ሃሌሉያ፣ ነዚ ውግእ እግዚኣብሔር ሓድሕድ እግዚኣብሔር ኣቦ፣ ንስኻ ጸጥ ከተብሎ እግዚኣብሔር ኣቦ፣ ሓይሊ መንፈስካ እግዚኣብሔር ኣቦ፣ ሃሌሉያ፣ ደው ከብሎ፣ ሰላም ክኾነላ ንሱዳን እግዚኣብሔር ኣቦ፣ ንህዝቢ ሱዳን ሰላም ንምነለላ ጎይታ፣ ሃሌሉያ። ሰላምካ ኣብቲ ምድሪ ክነግስ ንደሊ ኣለና፣ ንጽሊ ኣለና ጎይታ፣ ሃሌሉያ። ሬቦሳካ ሃራቦ ሺሬባ ሳላባያ ኤራፓካ ራቦ ሳላባላቦስ። ኣብ ኩለን ኣፍሪቃታት ሃገራት እግዚኣብሔር ኣቦ ሰላምካ ክበዝሕ ንጽሊ ኣለና። ሕጂ እውን እግዚኣብሔር ኣቦ፣ ሃሌሉያ፣ ነውጺ ደው ይበል ጎይታ፣ ሃሌሉያ። ሰላምካ ይብዛሕ እግዚኣብሔር ኣቦ፣ ሃሌሉያ። ንዓኻ ምፍላጥ ይብዛሕ ጎይታ፣ ሃሌሉያ። ብመንገድኻ ምምልላስ ይኹን እግዚኣብሔር ኣቦ። ስለ ነጋውስ ንጽሊ ኣለና ጎይታ፣ ሃሌሉያ። ንዓኻ ክፈልጡ እሞ እግዚኣብሔር ኣቦ ነዛ ምድሪ ንበረኸት ክኾንዋ ጎይታ ንጽሊ ኣለና። ኦ ጎይታ፣ ስለ ነገስታት ጸልዩ ኢልካና እግዚኣብሔር ኣቦ፣ መታን ንስኻትኩም ብሰላም ክትነብሩ ኢልካና እሞ ጎይታ፣ ሃሌሉያ። ንዓና እዩ ትጠቕሚ ጎይታ፣ ሃሌሉያ። ንጽልዮ እውን እግዚኣብሔር ኣቦ ንዓና ጠቕሚ እዩ እግዚኣብሔር ኣቦ፣ ሃሌሉያ። ስለ ኩሎም ነገስታት ናይዛ ምድሪ ንጽሊ ኣሎና እግዚኣብሔር ኣቦ፣ ሃሌሉያ። ኦ ጎይታ፣ ሃሌሉያ። ሬቦስ ካላሃራቦስ ሸራባያ ኣካ ራቦስ ሳላባያ ራቦስ ሳካ ኣካ ራቦስ ሳላባሃያ። ናይ ንጉስ መንገዲ ተቕንዕ ንስኻ ኢኻ እግዚኣብሔር ኣቦ፣ ሃሌሉያ። ሬፖሳ ካራባ ሼሬባሳ ኣሪቦ ናማ ካራባ ሲዲ ባሃያ ኤራፓ ካራቦ ሳላባ። ኦ ጎይታ፣ ናይ ነጋውስ ልቢ ሒዝና ናባኻ ንቐርብ ኣለና እግዚኣብሔር ኣቦ፣ ሃሌሉያ። ክትንክፎም ንስኻ እግዚኣብሔር ኣቦ፣ ሃሌሉያ። መገዲ ጽድቂ እግዚኣብሔር ኣቦ ክፈልጡ እግዚኣብሔር ኣቦ፣ መገዲ ብርሃን ክፈልጡ እግዚኣብሔር ኣቦ፣ መገዲ ሰላም ክፈልጥዋ እግዚኣብሔር ኣቦ፣ ሃሌሉያ። ንህዝቦም ክመርሑ እግዚኣብሔር ኣቦ፣ ሃሌሉያ። ብጽድቅን ብሓቅን ክመርሕዎ ንህዝቦም እግዚኣብሔር ኣቦ ንጽሊ ኣለና። ምድሓን ክኸውን ንጽሊ ኣለና ጎይታ፣ ሃሌሉያ። ኦ ጎይታ፣ ናይ ትንሳኤ መንፈስ ሎሚ ንዝክሮ ኣለና እግዚኣብሔር ኣቦ። እቲ ንዓኻ ዝተንስአ እግዚኣብሔር ኣቦ፣ ካብ ምዉታት ዘተንስኣካ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ሕጂ እውን ንጽዋዕ ኣለና፣ ሕጂ እውን ነኽብሮ ኣለና ጎይታ፣ ሃሌሉያ። ኦ ጎይታ፣ ንስኻ ዓቢ ኣምላኽ ኢኻ፣ ንስኻ ብሩኽ ኣምላኽ ኢኻ። ጸሎት ኣይትንዕቕን ኢኻ እግዚኣብሔር ኣቦ። ኣብ ቅድመይ ተመላለሱ፣ ፍጹማት ከኣ ኩኑ ኢልካና እሞ ጎይታ እግዚኣብሔር ኣቦ፣ ሃሌሉያ። ነቶም ብቕንዕና ዝመላለሱ ኣብ ቅድሜኻ እግዚኣብሔር ኣቦ ትሰምዖም ኢኻ እግዚኣብሔር ኣቦ። ነቶም ንዓኻ ዘፍቅሩ እግዚኣብሔር ኣቦ ኩሉ ንሰናዮም ከም ትገብሮ ኣሚንና ንጽሊ ኣለና ጎይታ፣ ሃሌሉያ። ኣምላኽ ንዓኻ ምፍቃር ክኾነልና ኩሉ ግዜ እግዚኣብሔር ኣቦ። ፍቕርኻ ኣብ ዓለም ሕጂ እውን ክትግለጽ እግዚኣብሔር ኣቦ። ዘይፈለጡኻ ክፈልጡኻ ጎይታ ንጽሊ ኣለና እግዚኣብሔር ኣቦ። ምድሓን ክኸውን በዚ ምሸት እዚ ጎይታ ሕጂ እውን ንጽሊ ኣለና እግዚኣብሔር ኣቦ። ኦ ጎይታ፣ ንስኻ ኣብ ሓደ ግዜ ኣብ ኩሉ ቦታ እትርከብ ዓብዪ ኣምላኽ ኢኻ እሞ፣ እግዚኣብሔር ኣቦ፣ በዚ ኣሚንና ንጽሊ ኣሎና። መንፈስካ ሕጂ ኣብ ኩሉ ብሓደ ዝርከብ መንፈስ ምዃኑ ኣሚንና እግዚኣብሔር ኣቦ። ኦ ጎይታ፣ ንጽሊ ኣሎና። እዚ ፍልጠት እዚ ፈሊጥና እግዚኣብሔር ኣቦ ንጽሊ ኣለና ብእምነት እግዚኣብሔር ኣቦ። ሃሌሉያ። ብእምነት እግዚኣብሔር ኣቦ። ሃሌሉያ። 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 ማዕጾ ኣስራዚ ሓሸምሸም ከተብሎ በዚ ምሸት እዚ እግዚኣብሔር ኣቦ። ሬቦስ ካላ ሃራባሼ ሬባ ሳላባያ። ኣኪኖማ ራባ ሳላባሃያ። ቀስቲ ኹናት ንጽሊ ኣለና ጎይታ። ሃሌሉያ። ሬቦስ ካላ ሃራቦ ሻላባያ። ኤራፓ ካሃራቦ ሳላባያ። ተዳልያ ክጸንሓካ ጎይታ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ኦ ጎይታ፣ ሎሚ ብመንፈስካ ክትሓጽባ ጎይታ። ሃሌሉያ። ንጽሊ ኣለና እግዚኣብሔር ኣቦ። ሃሌሉያ። ኤፓራባ ሳካ ራቦ ሼሬባ ሳላባያ። ኤራባባባባባ። ጎይታ፣ ንስኻ ሞይትካ ኣይተረፍካን። ሃሌሉያ። ተንሲእካ ኢኻ። ሃሌሉያ። ናይ ስሕበት ምድሪ ክሕዘካ ኣይከኣለን እግዚኣብሔር ኣቦ። ሃሌሉያ። ከምኡ ድማ እግዚኣብሔር ኣቦ ንዓና ስሕበት ናይዚ ምድሪ፣ ስሕበት ናይዚ ዓለም ከይሕዘና እግዚኣብሔር ኣቦ፣ ጥሒስና ክንከይድ እግዚኣብሔር ኣቦ፣ ሰዓርቲ ኮይንና ክንወፅእ እግዚኣብሔር ኣቦ፣ መንፈስካ ስለ ዝበዝሓልና እግዚኣብሔር ኣቦ ብእምነት ነመስግነካ ኣሎና ጎይታ። ወኣምላኽ፣ ሃሌሉያ። ፍቓዶም ንዝሃቡኻ እግዚኣብሔር ኣቦ እትረድእ ኣምላኽ ኢኻ፣ እትሰምዕ ኣምላኽ ኢኻ እግዚኣብሔር ኣቦ። እሞ ነመስግነካ ኣሎና ጎይታ፣ ሃሌሉያ። ልዕል ነብለካ ኣለና፣ ሃሌሉያ። ሞይትካ ኣይተረፍካን የሱስ፣ ሃሌሉያ። ሞይትካ ኣይተረፍካን የሱስ፣ ህያው ኢኻ። ሞይትካ ኣይተረፍካን የሱስ፣ ህያው ኢኻ። ሞይትካ ኣይተረፍካን የሱስ፣ ህያው ኢኻ። ኣሜን፣ ኣሜን፣ ኣሜን። የሱስና ተንሲኡ ብስራቱ ኺዱ ንገሩ፣ ኣምላኽና ዝተዓዊትልና እዩ፣ ንሕና እውን ክንዕወት ኢና። ኣሰይ፣ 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 ኣሰይ። የሱስና ተንሲኡ ብስራቱ ኺዱ ንገሩ፣ ኣምላኽና ዝተዓዊትልና እዩ፣ ንሕና እውን ክንዕወት ኢና። የሱስና ተንሲኡ ብስራቱ ኺዱ ንገሩ፣ ኣምላኽና ዝተዓወተልና እዩ፣ ንሕና እውን ክንዕወት ኢና። የወ ጎይታ፣ ሃሌሉያ። ብኣኻ ኢና ንዕወት ጎይታ፣ ሃሌሉያ። ኤፓራባሳ ካራቦስ ሬቦስ ካላሃራባ ሼሬባሳ። ዓወትካ ብኣኻ እዩ ጎይታ፣ ሃሌሉያ። ካብ ዓወት ናብ ዓወት ተሰጋግረና ዘለኻስ ንስኻ ኢኻ ጎይታ፣ ሃሌሉያ። ኤፓራባ ሳላባሃያ። ክዝምር እየ ናይ ዓወት መዝሙረይ፣ ክዝምር እየ ናይ ዓወት መዝሙረይ፣ ኣምነካ እየ ኩሉ ከም ትኽእል ኣምን፣ ኣምነካ እየ ኩሉ ከም ትኽእል ኣምን። ክዝምር እየ ናይ ዓወት መዝሙረይ፣ ክዝምር እየ ናይ ዓወት መዝሙረይ፣ ኣምነካ እየ ኩሉ ከም ትኽእል ኣምን፣ ኣምነካ እየ ኩሉ ከም ትኽእል ኣምን። የሱስና ተንሲኡ ብስራቱ ኺዱ ንገሩ፣ ኣምላኽና ዝተዓዊትልና እዩ፣ ንሕና እውን ክንዕወት ኢና። የሱስና ተንሲኡ ብስራቱ ኺዱ ንገሩ፣ ኣምላኽና ዝተዓዊትልና እዩ፣ ንሕና እውን ክንዕወት ኢና። ኣነ ክብሪ ህበካ፣ ክብሪ ህበካ፣ ክብሪ ህበካ። ኣነ ክብሪ ህበካ፣ ክብሪ ህብካ ዘመነይ ኩሉ። ኣነ ክብሪ ህበካ፣ ክብሪ ህበካ፣ ክብሪ ህበካ። ኣነ ክብሪ ህበካ፣ ክብሪ ህበካ ዘመነይ ኩሉ። ኣነ ክብሪ ህበካ፣ ክብሪ ህበካ፣ ክብሪ ህበካ። ኣነ ክብሪ ህበካ፣ ክብሪ ህበካ ዘመነይ ኩሉ። ኣነ ክብሪ ህበካ፣ ክብሪ ህበካ፣ ክብሪ ህበካ። ኣነ ክብሪ ህበካ፣ ክብሪ ህበካ ዘመነይ ኩሉ። በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ንጉስ ንሰግደልካ ኣሎና። በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ንጉስ ንሰግደልካ ኣሎና። ኣሰይ ኣሰይ። በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ንጉስ ንሰግደልካ ኣሎና። በይንኻ ኢኻ ጎይታ ንግዝኣካ ኣሎና። በይንኻ ኢኻ ስልጡን ነኽብረካ ኣሎና። ዝፋንካ ዘለኣለም ጸኒዑ ይነብር። ዘንጊ መንግስትኻ ዘንጊ ቅንዕናዩ። ከማኻ ዝበለ ኣይርከብን እዩ። ኣብ ሰማይ ዓቢኻ መወዳድርቲ የብልካን እዩ። ሃሌሉያ፣ ሃሌሉያ የሱስ፣ ሃሌሉያ፣ ዎ ሃሌሉያ፣ ሃሌሉያ፣ ክብሪ ንስምካ፣ ሃሌሉያ፣ ኦ ክብሪ ንስምካ፣ ሃሌሉያ፣ ክብሪ ንስምካ፣ ሃሌሉያ፣ ዎ ክብሪ ንስምካ። ብኣእላፋት ቅዱሳን ተኸቢብካ ዘሎኻ፣ ኣብቲ በረኽቲ ኣኽራን ትውደስ በይንኻ። ሓደ እኳ ኣይመስለካን ፍጹም ኣይቀርበካን፣ ዘለኣለም ትርአ ደሚቕካን ከቢርካን። ብኣእላፋት ቅዱሳን ተኸቢብካ ዘሎኻ፣ ኣብቲ በረኽቲ ኣኽራን ትውደስ በይንኻ። ሓደ እኳ ኣይመስለካን ፍጹም ኣይቀርበካን፣ ዘለኣለም ትርአ ደሚቕካን ከቢርካን። ኣብ ዘመናት ምሉእ በይንኻ ኢኻ ንጉስ፣ ግዜን ዘመናትን ኣይልውጠካን እዩ። ዝፋንካ ፍሉይ እዩ፣ ማንም ዘይመስሎ፣ ብሓይሊ ግርማኻ ንኹሉ ትስዕሮ። ኣብ ዘመናት ምሉእ በይንኻ ኢኻ ንጉስ፣ ግዜን ዘመናትን ኣይልውጠካን እዩ። ዝፋንካ ፍሉይ እዩ፣ ማንም ዘይመስሎ፣ ብሓይሊ ግርማኻ ንኹሉ ትስዕሮ። ሃሌሉያ፣ ሃሌሉያ የሱስ፣ ሃሌሉያ፣ ዎ ሃሌሉያ፣ ክብሪ ንዓኻ ጎይታ። ሃሌሉያ፣ ክብሪ ንስምካ። ሃሌሉያ፣ ዎ ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ፣ ዎ ክብሪ ንስምካ። ሃሌሉያ፣ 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 ዎ ኦ ሃሌሉያ፣ ሃሌሉያ፣ ክብሪ ንስምካ፣ ሃሌሉያ፣ ኦ ክብሪ ንስምካ፣ ሃሌሉያ፣ ክብሪ ንስምካ፣ ሃሌሉያ፣ ኦ ክብሪ ንስምካ። ብማህሌት እስራኤል እትውደስ ኣምላኽ፣ ቅዱስ ቅዱስ ሓያል ዓቢ እትብሃል፣ ኣታ ክንደይ ድንቂ ግኑንን ስልጡንን፣ ብምግላጽ ክብርኻ ልሳን ኩሉ ይጥዕም። ብማህሌት እስራኤል እትውደስ ኣምላኽ፣ ቅዱስ ቅዱስ ሓያል ዓቢ እትብሃል፣ ኣታ ክንደይ ድንቂ ግኑንን ስልጡንን፣ ብምግላጽ ክብርኻ ልሳን ኩሉ ጥዕም። ብሳህልን ምሕረትን ዙፋንካ መሊኡ፣ ርሕራሔኻ ድማ ንውሉድ ወለዶ'ዩ። ሳላ ስልጣን ዕቤትካ ጸላእትኻ ኩሎም ኣቀባጢሮም ይግዝኡኻዮም። ኣሰይ ኣሰይ። ብስልጣንን ምሕረትን ዙፋንካ መሊኡ፣ ርህራሄኻ ድማ ንውሉድ ወለዶ'ዩ። ኣሜን። ሳላ ስልጣን ዕቤትካ ጸላእትኻ ኩሎም ኣቀባጢሮም እዮም ይግዝኡኻዮም። ሃሌሉያ፣ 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 ኦ ሃሌሉያ፣ ሃሌሉያ፣ ኣሰይ ኣሰይ፣ ሃሌሉያ፣ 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 ሃሌሉያ። ራባስ ካላ ሃራቦሴ፣ ኤፓራባስ ካላ ሃራቦሼ፣ ኣኪናማናስ ካላ ሃራቦሴ፣ ሬፓ ካራባሳ ካራቦሼ፣ ሬባሳ ላባያ፣ ኦካራባሳ ላባሃያ ካራቦሲናማ፣ ኣኪኖማናስ ካላ ሃራቦሳ። ኣምልኾ ንዓኻ ጎይታ፣ ዝማሬ ንዓኻ እግዚኣብሔር፣ ሃሌሉያ። ምስጋና ንዓኻ እግዚኣብሔር፣ ኣኽብሮት ንዓኻ እግዚኣብሔር፣ ስግደት ንዓኻ እግዚኣብሔር፣ ሃሌሉያ። ሬፖሳ ካራባ ያካ ኦፒና ሃራቦሲ ካራባ ኤፖራባሲ ካራቦስ ሪካና ሃራቦሳፓ። ንዓኻ ኩሉ እግዚኣብሔር ኣቦ፣ ክብሪ ንዓኻ እግዚኣብሔር ኣቦ፣ ክብሪ ኣብ ሰማይ፣ ክብሪ ኣብ ምድሪ እግዚኣብሔር ኣቦ፣ ኣብ ኩሉ ቦታ ክብሪ ንዓኻ እግዚኣብሔር፣ ሃሌሉያ። ኤፓራባሳ ካራቦሽ፣ ኤባራባሳ ካሪማ ሃራቦሴ። ሃሌሉያ፣ ሃሌሉያ፣ ሃሌሉያ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብትንሳኤ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? እስከ ይዛረብ ተሎ መን ኣሎ በልዎ። ሃሌሉያ። ነገራትኩም ተኾነ፣ ሃሌሉያ፣ እግዚኣብሔር ኣምላኽ ይዓቢ ካብ ነገራትኩም፣ ሃሌሉያ። ካብቲ ኩሉ ሽግር እግዚኣብሔር ኣምላኽ ይዓቢ፣ ሃሌሉያ። ሬፖሳ ካራቦ ሼሬባሳ ዝኸብደኩም ተሎ፣ ሃሌሉያ፣ የሱስ ዓቢ በልዎ፣ ሃሌሉያ። የሱስ ካብ ኩሉ ይዓቢ እዩ፣ ሃሌሉያ። ትንሳኤ የሱስ ካብ ኩሉ ይዓቢ በልዎ፣ ሃሌሉያ። ኣውጅሉ ስም የሱስ፣ ሃሌሉያ። ሬፖሳ ካራባስ ድሕሪት ድጎተኩም ተሎ ስም የሱስ ጸውዕሉ፣ ሃሌሉያ። ኩሉ፣ ሃሌሉያ፣ ጎቦ ዝኾነ ዝዓግተኩም ዘበለ፣ ሃሌሉያ፣ ብስም የሱስ ክርስቶስ ሃደሽደሽ ክብል እዩ፣ ሃሌሉያ። ንህይወትኩም፣ ሃሌሉያ፣ ንህይወትኩም፣ ሃሌሉያ፣ የሱስ ክርስቶስ ኣብ ህይወትኩም ኣንግስዎ፣ ሃሌሉያ። የሱስ ክርስቶስ ኣብ ህይወትኩም ቀዳማይ ግበርዎ፣ ሃሌሉያ። ሬፖሳ ካራቦስ ሽዑ ጥሒስኩም ክትወፁ ኢኹም። ሽዑኡ፣ ሃሌሉያ፣ ንኹሉ፣ ሃሌሉያ፣ እትፍተንዎ፣ ሃሌሉያ፣ ብዓወት ክትወፅዎ ኢኹም፣ ሃሌሉያ። ሬፖሳ ካራባሳ ኤፖራባሳ ካራቦሼ ሬፖሳ ላባ ከም የሱስ የለን፣ ከም ትንሳኤ የሱስ የለን፣ ሃሌሉያ። ራካ ራቦሳ ላባ እቶም ዘባጭውልኩም፣ ሃሌሉያ፣ ከም የሱስ የለን በልዎ፣ ሃሌሉያ። ንየሱስ ዝወዳደር የለን በልዎ፣ ሃሌሉያ። ኣነ እፈልጥ እየ፣ ሃሌሉያ። ኣነ እፈልጥ እየ፣ ሃሌሉያ። ፈሊጠ ኸኣ ንየሱስ ስዕቦ በልዎ፣ ሃሌሉያ። ሬኬ ራባሃ ራቦስ ኣብ ህይወትኩም ንየሱስ ኣኽብርዎ፣ ሃሌሉያ። የሱስ ቀዳማይ ግበርዎ፣ ሃሌሉያ። ኤፓ ራባሳ ካራቦስ ከም የሱስ የለን ሕጂ እውን፣ ሃሌሉያ። ከም የሱስ የለን ሕጂ እውን፣ ሃሌሉያ። ንእውጅ ኣለና፣ ሃሌሉያ። ከም የሱስ የለን ንብል ኣለና፣ ሃሌሉያ። ትንሳኤኡ ዓብዪ እዩ፣ ሃሌሉያ። ረኬ ራባሳ ካራቦስ ኤ ራባሻ ራባሳ ላባያ ኣፒሮባስ ካላሃራቦሳ ኣካ ራባሲ ካራቦሴ። ጎይታ ተመስገን፣ ጎይታ ተባረኽ፣ ሃሌሉያ። ጎይታ ልዕል በል ሕጂ እውን እግዚኣብሔር ኣቦ፣ ሃሌሉያ። ኦ ኣምላኽና ነመስግነካ ኣሎና፣ ሃሌሉያ። ኦ የሱስና ተባረኽ፣ ስምካ ደጊምና ደጊምና ንጽውዖ ኣለና እግዚኣብሔር ኣቦ። ስምካ ሕጂ እውን ንጽውዖ ኣለና። ስምካ ሓይልና እዩ እግዚኣብሔር፣ ሃሌሉያ። የሱስ፣ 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 ሽምካ ዓብዪ እዩ፣ ሽምካ ዓብዪ እዩ። ኣብ ኩሉ ስልጣን ኣለዎ ስምካ ጎይታ፣ ሃሌሉያ። ልዕል ዝበለ ኩሉ እግዚኣብሔር ኣቦ፣ ሃሌሉያ። ስምካ ካብ ኩሉ ይልዕል እግዚኣብሔር ኣቦ፣ ሃሌሉያ። ስምካ ሓያል እዩ ጎይታ፣ ሃሌሉያ። ራካሻ ራቦስ ብስምካ ንኣቱ ንወፅእ ኣለና እሞ ጎይታ፣ ኩሉ ክብሪ ንዓኻ ይኹን እግዚኣብሔር ኣቦ፣ ሃሌሉያ። ሕጂ ድማ እግዚኣብሔር ኣቦ፣ ሃሌሉያ፣ ብቓልካ ክትመጻና፣ ሃሌሉያ፣ ሃሌሉያ። ከም ብሓድሽ ክትመጻና ብቓልካ ጎይታ፣ ሃሌሉያ። ፍሉይ ነገር ኮንካ ክትመጻና እግዚኣብሔር ኣቦ፣ ሃሌሉያ። ሪማ ኮንካ ክትመጻና ጎይታ፣ ሃሌሉያ። ራካ ሃራቦሲ ሬባ ሳላባያ ኤፓራባስ ካላባ ራቦሳ ኣኪሮባስ ሳላባ ሃያ ኣካናማ ሃራቦሲ ዲባያ ኦኮራባስ ሳላባያ፣ ሃሌሉያ። ብሓይሊ ከተዕጥቆ ንባርያኻ ጎይታ ሕጂ እውን እግዚኣብሔር ኣቦ፣ ሃሌሉያ። ኣካራቦሲ ዲባሃያ ንቓልካ ብትብዓት ክነግሮ ሕጂ እውን እግዚኣብሔር ኣቦ፣ ሃሌሉያ። ከማኻ የለን ክብል ጎይታ፣ ሃሌሉያ። ሺካራባሃያ ካራቦሳ ሎሚ እውን መንፈስካ፣ ሕጂ እውን መንፈስካ ክረድኣና ጎይታ፣ ሃሌሉያ። ብቓልካ ክትምህረና እግዚኣብሔር ኣቦ፣ ቃልካ ፈውሲ ኮይኑ ክመጻና እግዚኣብሔር ኣቦ፣ ቃልካ ፍልጠት ኮይኑ ክመጻና እግዚኣብሔር ኣቦ፣ ሃሌሉያ። ቃልካ ትምህርቲ ኮይኑ እግዚኣብሔር ኣቦ፣ ሃሌሉያ፣ ከዕብየና እውን ክመጻና እግዚኣብሔር ኣቦ፣ ሃሌሉያ። ብዝደለኻዮ ጌርካ ተገለጽ ጎይታ፣ ሃሌሉያ። ኩሉ ከም ፍቓድካ ይኹን ጎይታ። In Jesus' mighty name ጸለና፣ ኣሜን። ክብሪ ንኣምላኽ ይኹን። እግዚኣብሔር ይባርኽካ ብሬቦ። ፍቓድ ኣምላኽ ኮይኑ፣ ሎሚ ድማ እግዚኣብሔር ኣብ ዕድሜና ነዛ መዓልቲ እዚኣ ወሲኹ ኣብ ኣጸዱ ተረኺብና ቃሉ ክንሰምዕ፣ ብመስመር እውን እንተኾነ ብኹሉ ቃል እግዚኣብሔር ክንሰምዕ ዕድል ስለ ዝሃበና፣ ነዚ ህያው ዝኾነ ኣምላኽና፣ እዚ ብፍቕርን ብምሕረትን እተመልአ እግዚኣብሔር ክብርን ምስጋናን ንዑ ይኹኖ። እቲ ሒዝናዮ ዘለና ትምህርቲ ብቐጻሊ ብተኸታታሊ ንኸዶ ዘሎና ካብ ግብሪ ሃዋርያት እዩ። ቀዳማይ ክፋል ግብሪ ሃዋርያት ወዲና ኣብቲ ካልኣይ ክፋል መልእኽቲ ኢና ዘለና። ካብ ምዕራፍ 13 ጀሚርካ ንደሓር ዘሎ ኢና ንሪኦ ዘለና። ምዕራፍ 13 ኢና ዘለና። ቀስ እናበልና ኸዓ ክሳዕ መወዳእታ ኣምላኽ ዕድል ከም ዝሃበና እናረኣናዮ ክንከይድ ኢና። ክብሪ ንኣምላኽ ይኹን። ኣብ ግብሪ ሃዋርያት ምዕራፍ 13 ክንርኢ ከለና እቲ ዝረኣናዮ ታሪኽ ናይ ዓለም፣ ታሪኽ ናይ ደቂ እስራኤል ተቖጻጻሪ እግዚኣብሔር ከም ዝኾነ ዝነግር፣ እሱ ከም ዝእምተልና ርኢና ኔርና። ናይ ዓለም ታሪኽ ይኹን ናይ ደቂ እስራኤል ታሪኽ ዝዛዘመሉ ኸዓ ብምምጻእ እቲ መሲሕ፣ ማለት እቲ ሓቀኛ መሲሕ ጎይታናን መድሓኒናን የሱስ ክርስቶስ፣ ንሱ ናይ ዓለም ታሪኽ ጀማሪ፣ ናይ ዓለም ታሪኽ ከኣ ዛዛሚ ወይ ወዳኢ ከም ዝኾነ ርኢናዮ። ነቲ ኩሉ ኣብ ዓለም ዝኸውን ዘሎ፣ ነቲ ሕማቕ ይኹን ነቲ ጽቡቕ እግዚኣብሔር ይቆጻጸሮ ምዃኑ፣ ልዑል ኣምላኽ ኣብቲ ሕማቕ ይኹን ኣብቲ ጽቡቕ ይኹን ኢዱ ኣእትዩ ንኹሉ ናብ ፍቓዱ ገጹ ከም ዝመርሖ ኢና ርኢና። ንዓና ንደቂ ሰባት ከስደምመና ይኽእል ይኸውን ኩነታት እናረኣና፣ ዝኸውን ዘሎ ማዕበላት፣ ንፋሳት፣ ዝኸውን ዘሎ ሽግራት እናረኣና ንግረም፣ የስደምመና። ብሰሪ ሓጢኣት ኣዳም ዓለም ኣትያቶ ዘላ ዓዘቕቲ ክንሓስብ ከለና፣ ናይ ሓጢኣት ክፍኣቱ፣ እቲ ሓጢኣት ዘምጽኦ ሳዕቤን ብምርኣይ፣ እቲ ሓጢኣት ኣዝዩ ክፉእ ከም ዝኾነ፣ ብሰሪ ሓጢኣት ዝመጸ ማለት እዩ። እዚ ኩሉ ክኸውን ከሎ ግን እግዚኣብሔር ልዑላዊ ኮይኑ ንኹሉ ይቆጻጸር፣ መወዳእታ ኸኣ ክገብረሉ እዩ። ከመይ ገይሩ ከም ዝውድኦ ቃል ኣምላኽ ነጊሩና ኣሎ። ብምምጻእ እቲ መሲሕ፣ ናይ ታሪኽ፣ ናይ እስራኤል ታሪኽ ይኹን ናይ ዓለም ታሪኽ ብምምጻእ እቲ መሲሕ እዩ ዝውዳእ። ስለዚ ኣብዚ ምዕራፍ 13 ዝረኣናዮ ናይ መጀመርያ ስብከት ናይ ሃዋርያ ጳውሎስ ኢና ርኢና። ብርግጽ ኣብ ዝተፈላለየ ቦታ ካብታ ዝደሓነላ ኣብ ምዕራፍ 9 እውን ዝሰበኾ ስብከት ኣሎ። እቲ ዝሰበኾ ሓጺር እዩ ኣብኡ ዝነግረና። ኣብዚ ሕጂ ንሪኦ ዘለና ምዕራፍ 13 ግና ኣዝዩ ነዊሕ ስብከት እዩ ሰቢኹ። እቲ ሃዋርያዊ ኣገልግሎት ናይ ሃዋርያ ጳውሎስ ኣብ ምዕራፍ 13፣ ከምኡውን ናይ ባርናባስ፣ ናይ ክልቲኦም ሃዋርያዊ ኣገልግሎት ኣብ ምዕራፍ 13 ግብሪ ሃዋርያት ከም ተጀመረ ኢና ንርኢ። ስለዚ ሕጂ ንሪኦ ዘለና ቀዳማይ ጉዕዞ ናይ ሃዋርያ ጳውሎስን ኣገልግሎቱን ንርኢ ኣለና። እቲ ስብከቱ ኸኣ በብሓደ እንታይ ከም ዝመስል ንሪኦ ኣሎና። ኣብ ዝሓለፈ ብዛዕባ እቲ ዝሰበኾ ሃዋርያ ጳውሎስ ክንርኢ ከለና፣ ናይ ደቂ እስራኤል ታሪኽ ኣብ ግብጺ ክንደይ ከመይ ከም ዝነበሩ፣ ካብቲ ባርነት ግብጺ እግዚኣብሔር ብሓያል ቅልጽም ከም ዘውጽኦም፣ ኣብ በረኻ ኸኣ ን40 ዓመት ከም ዝጾሮም፣ ከም ተኸናኸኖም፣ ድሕሪ 40 ዓመት ከኣ ናብታ ዘተስፈዎም ምድሪ ተስፋ ንኸነኣን ሸውዓተ ኣህዛብ ኣጥፊኡ ካብታ ምድሪ፣ እታ ምድሮም ከም ዘውረሶም ብእያሱ ጌርና ርኢናዮ ኔርና። ስለዚ እቲ ግዜ ከምቲ ዝብሉና፣ ከምቲ ዝነገሩና፣ ከምቲ መጽሓፍ ቅዱስ እውን ኢልዎ ዘሎ፣ ካብ ግብፂ፣ ባርነት ግብፂ ጀሚርካ ክሳዕ ከነኣን ዘሎ ግዜ 450 ዓመት ከም ዝወሰደ ርኢና ነርና። እንደገና እውን ዘመነ መሳፍንቲ ከዓ ድሕሪ ኢያሱ እዩ ዘመነ መሳፍንቲ ዝጅምር። ዘመነ መሳፍንቲ ክሳዕ ሳሙኤል ዝለዓል ከዓ 450 ዓመት ከም ዝሓለፈ ርኢና ነርና። ናይ ኩሉ ድምር ደሚርና ክንሪኦ ከለና ክሳዕ ኣስታት 1000 ዓመት፣ እግዚኣብሔር ክሳዕ ንጉስ ዳዊት ዝመጽእ ዘሎ ዘመን ናይ ኣምላኽ እሙንነት፣ ናይ ኣምላኽ ጉስነት፣ ናይ ኣምላኽ ሓልዮት፣ ናይ ኣምላኽ ሓለዋ ኣብ ልዕሊ እስራኤል ከመይ ከም ዝነበረ ኢና ርኢና። ሕጂ ንሪኦ ድማ ድሕሪ መሳፍንቲ ምስ ነገዙ ኣብቲ ናይ መሳፍንቲ ዝገዝእሉ ዘመን ምስ ተወድአ፣ እቶም መሳፍንቲ እውን እግዚኣብሔር ንምድሓን እስራኤል ዘልዕሎም ዝነበሩ መሳፍንቲ እዮም። ኣብ መወዳእታ ዘመነ መሳፍንቲ ክዛዘም ከሎ እግዚኣብሔር ዝለኣኾ መስፍን፣ ናይ መወዳእታ መስፍን ሳሙኤል ዝበሃል ከም ዝኾነ ርኢና ማለት እዩ። ሳሙኤል ኣብ ዘመነ መሳፍንቲ እቲ ናይ መወዳእታ መስፍን እዩ። ሳሙኤል ከምቶም ካልኦት መሳፍንቲ መስፍንን ፈራድን ጥራይ ኣይነበረን፣ ነቢ ድማ እዩ ነይሩ። ሳሙኤል ፍልይ ዝበለ ካብቶም ካልኦት መሳፍንቲ ፍሉይ ከም ዝነበረ ናይ እግዚኣብሔር ጸጋ ዝበዝሓሉ ነቢ ሳሙኤል መራሒ ፈራዲ ጥራይ ዘይኮነ፣ እግዚኣብሔር ዝዛረቦ፣ ድምፂ እግዚኣብሔር ዝሰምዕ፣ ብድምፂ እግዚኣብሔር ዝምራሕ፣ ብድምፂ እግዚኣብሔር ከዓ ንህዝቢ እስራኤል ዝፈርድን ዝዳንን ከም ዝነበረ፣ ነቢን መስፍንን ከም ዝነበረ ርኢና ኣለና። ሳሙኤል ካልእ ኣብ ማእከል ዘመነ መሳፍንትን ኣብ ማእከል ዘመነ ነገስታት እስራኤልን ኮይኑ ንኽልቲኡ ዘመን ዘተሓሕዝ ማእከላይ ነቢ ከም ዝነበረ ርኢና። ነቲ ዘመን ስግግር ማለት ምስግጋር ካብ ዘመነ መሳፍንቲ ናብ ዘመነ ነገስታት ድማ ብኢድ ሳሙኤል እዩ እተኸናወነ። ነቲ ናይ መጀመርያ ንጉስ እስራኤል ዝኾነ ሳኦል ወዲ ቂስ ዝቐብኦ እውን ዝሸሞን ነቢ ሳሙኤል እዩ። ደቂ እስራኤል ካብ ኣብ ኣምላኽ ምውካልን ምእማንን ሲ ኣብ ሰብን ሰረገላታትን ሰራዊትን ክእመኑ ስለ ዝፈተው፣ ከምቶም ኣብ ከባቢኦም ዝነበሩ ኣረማውያን ኣህዛብ ንጉስ ክህልዎም ደለዩ እሞ ንጉስ ክገብረሎም ንሳሙኤል ለመንዎ። ስለዚ ድማ ንሳሙኤል ከምቶም ዘይግዙራት ንጉስ ክሸመሎም ምስ ለመንዎ፣ እቲ ንጉስ ኣብ ልዕሊኦም ክሽየመሎም ዝደለዩሉ ምኽንያት ንኣምላኽ እስራኤል ከድሕኖምን ክከላኸለሎምን ከም ዝኽእል ስለ ዝጠርጠርዎ እዮም ንጉስ ክነግሰሎም ከም ናይ ኣህዛብ ነገስታት ዝደለዩ። ቃል ኣምላኽ እንታይ ይብለና? ኣብ ስጋን ቅልጽምን ዝውከል ዘበለ እግዚኣብሔር ከም ዝፍንፍኖ ይነግረና። ደቂ እስራኤል ኣብ ኣምላኽ ኣብ ክንዲ ምውካል ኣብ ርእሶም ወይ ኣብ ነገስታት ክውከሉ እዮም ፈትዮም። እቲ ምውካሎም ኣብ ሰብ ድማ ኣብ ሓይልታት፣ ኣፍራስ፣ ኣብ ሓይሊ፣ ኣብ ብዝሒ ሰራዊት፣ ኣብ ንጉስ መራሒ ክውከሉ ንኣምላኽ ሓዲጎም ስለ ዝፈተው፣ ንኣምላኽ ሓዲጎም ኣብ ካልኦት ክውከሉ ስለ ዝደለዩ እግዚኣብሔር በቲ ግብሮም ባህ ኣይበሎን። ቃል ኣምላኽ ክነግረና ከሎ እግዚኣብሔር ኣብኡ ሙሉእ ብሙሉእ ክንውከል እምበር ኣብ ካልእ ክንውከል ንእግዚኣብሔር ሓዲግና ንእመኖ እንውከሎ ካልእ ክህልወና እግዚኣብሔር ኣይፈቱን እዩ። በይኑ ኣምላኽ፣ በይኑ ገዛኢ፣ በይኑ ሓይሊ ዘለዎ ምድሓን ዝከኣሎ እግዚኣብሔር ምዃኑ፣ ምክንኻን ዝኽእል፣ ምእላይ ዝኽእለሉ፣ ምጉሳይ ዝኽእለሉ፣ ኩሉ ክገብር ዝኽእል ኣምላኽ ምዃኑ ፈሊጥናስ ኣብኡ ክንእመን፣ ኣብኡ ክንውከል፣ ኣብኡ ክንድገፍ እዩ ዝደሊ። ንምንታይ እንተኢልና ኸዓ ዘተኣማምን ደገፍ፣ ዘተኣማምን እትውከሎ ትውክልቲ፣ ዘተኣማምን ምውካል ኣብ እግዚኣብሔር እምበር ኣብ ካልእ ዝርከብ ኣይኮነን። እቲ ካልእ እንውከሎ ድኹም እዩ። ቃል እግዚኣብሔር ይነግረና እዩ፣ ሰብ ሻምብቆ እዩ ኢልዎ ኣሎ። ሓይሊ ሰብ ሻምብቆ 147 ካብ ጥቕሲ 10 ጀሚርና እንተርኢናዮ፣ ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን እዩ። እግዚኣብሔር በቶም ዝፈርህዎን ንጸግኡ ኸዓ ዝጽበዩን እዩ ዝሕገዝ። ኣብ እግዚኣብሔር ዝውከሉ ሰባት እግዚኣብሔር ዝሕጎሰሎም። ኣብ ኤርምያስ ምዕራፍ 17 ካብ ጥቕሲ 5 እውን እንተርኢናዮ፣ እግዚኣብሔር ከምዚ ይብል ኣሎ፣ ኣብ ሰብ ዝውከል፣ ቅልጽሙ ኸዓ ኣብ ስጋ ዝገብር፣ ብልቡ እውን ካብ እግዚኣብሔር ዝርሕቕ ሰብ ርጉም እዩ። ንሱ ከም ንቑጽ ቆጥቋጥ ኣብ በረኻ እዩ፣ ኣብ ምድሪ ኣጻምእ፣ ኣብ ምድረ በዳ፣ ኣብቲ ሓደ እኳ ዘይነብሮ ምድሪ ጨው ይነብር እሞ ጥዑም ምስ መጸስ ኣይርእዮን ኢሉ። እቲ ኣብ ሰብ ዝውከል ርጉም ከም ዝኾነ፣ ጥዑም ክመጽእ ከሎ ካብ እግዚኣብሔር ከም ዘይረኽቦ ይዛረብ። ኣብ ኢሳይያስ ምዕራፍ 31 ጥቕሲ 1 እውን፣ እቶም ረድኤት ደልዮም ናብ ግብጺ ዝወርዱ፣ እምነቶም በፍራስ ዝገብሩ፣ ኣብ ዓረብያታት ብዙሓት ስለ ዝኾና፣ ኣብ ፈረሰኛታት ድማ ብርቱዓት ስለ ዝኾኑ ዝውከሉ ወይለኦም። ናብቲ ናይ እስራኤል ቅዱስ ግና ኣይጥምቱን፣ ንእግዚኣብሔር ከኣ ኣይደለይዎን ይብል። ኣብ እግዚኣብሔር ሓዲጎም ኣብ ካልእ ዝውከሉ እግዚኣብሔር ከም ዝጸልኦም፣ እቲ ትውክልቶምን ረድኤቶምን ከኣ ካብ ካልእ ክመጽእ ኢሎም ዝተጸበይዎ ከም ዘይረኽብዎ፣ መወዳእትኡ ካልእ ከም ዝኸውን እዩ ዝነግረና። ስለዚ ኣብ እግዚኣብሔር ምውካል ዘዋጽእ፣ ኣብ እግዚኣብሔር ምድጋፍ ዘዋጽእ ነገር ከም ዝኾነ ንሓዞ። ከይተፈለጠና ትውክልትና ኣብ ብዙሕ ነገር ንገብር ኢና። ኣብ ወርቂ፣ ኣብ ብሩር፣ ኣብ ዘሎና፣ ኣብ ገንዘብ፣ ኣብ ተፈላለየ ነገር ኣለና ንብሎ ንእመኖ ክህልወና ክእል እዩ። ኣግሂድና እንተዘይዘመርናሉ ብጋህዲ፣ ኣምልኸካየ ውከለካየ እንተዘይበልናዮ፣ ኣብቲ ውሽጥና ግን ከይተፈለጠና እነምልኾ ካልእ ኣምላኽ ክህልወና፣ እንእመኖ እንውከሎ ካልእ ነገር ክህልወና ይኽእል እዩ። ካብዚ ኸኣ ኩሉ ግዜ ክንጥንቀቕ እግዚኣብሔር ዝጸልኦ ምዃኑ ምሉእ ብምሉእ፣ ገንዘበይ ኣየድሕነንን፣ ሓይለይ ኣየድሕነንን፣ ፍልጠተይ ኣየድሕነንን፣ ንፍልጠተይ ኣይውከል፣ ንጥበበይ ኣይውከል፣ ንገንዘበይ ኣይውከል፣ ንኣኻ እየ ዝውከል እግዚኣብሔር፣ ኩሉ ካባኻ እዩ ኸይኑለይ። እንተፈለጥኩ ካባኻ እዩ፣ እንተተምሃርኩ ካባኻ እዩ፣ ዘለኒ ዘበለ ሳላኻ እዩ ኮይንለይ ኢልና ምሉእ ብምሉእ ትውክልትና ኣብ እግዚኣብሔር ክንገብር ከለና እግዚኣብሔር ባህ ይብሎ። ስለዚ ኣብዚ ታሪኽ ደቂ እስራኤል እንሪኦ ንእግዚኣብሔር ምውካል ሓዲጎም፣ ኣብ ሓይሊ እግዚኣብሔር ምእማን ሓዲጎም፣ ኣብ ሓይሊ ኣፍራስን ኣብ ሓይሊ ንጉስን ኣብ ሓይሊ ሰራዊትን ክውከሉ እዮም ፈትዮም። ንኣምላኽ ንዒቖም፣ ካብ ጸላእቶም ዘድሕንዎምን ዝከላኸለሎምን ዘድሕኖምን ንጉስ ካብ ሳሙኤል ለመኑ። ኣምላኽ ምስናይ ኩሉ ክፍኣቶምን ሓሳባቶምን ድልየቶምን ግና ከምቲ ዝደለይዎ ናይ ልቦም ዝመርሖም ንጉስ ሃቦም። ሓደ ሓደ ግዜ እግዚኣብሔር ይሕለፍ ክገድፈካ ከሎ፣ ይኺድ በል ሕራይ ይኹነልካ ከምቲ ዝደለኻዮ ክብለካ ከሎ ጽቡቕ ኣይኮነን። እቲ ዝመጽእ ነገር እግዚኣብሔር ይፈልጦ እዩ። እቲ ትኸዶ ዘለኻ መገዲ ይፈልጥ እዩ። እምቢ፣ ኣነስ እዚኣ እየ ዝደሊ፣ እግዚኣብሔር፣ ኣነስ እዚኣ እየ ዝደሊ ኢልካ ብልብኻ ሓሊንካ ወዲእካ ክትከይድ እንተፈቲኻ፣ እግዚኣብሔር እውን ይሓድገካ እሞ፣ ኣዝዩ ክፉእ እግዚኣብሔር ክሓድገካ ከሎ፣ እቲ ናይ ልብኻ ክበካ ከሎ፣ ሓደ ሓደ ግዜ ጽቡቕ ይመስለካ፣ ግን እቲ ናይ ልብኻ ክኸልኣካ ከሎ እዩ ጽቡቕ። ዘጥፍኣካ ነገር ክኽልክለካ ከሎ እግዚኣብሔር እዩ ጽቡቕ፣ ክበካ ከሎ ግን ፍርዲ እዩ። ስለዚ ነዞም እስራኤላውያን ድማ ከምቲ ድልየት ልቦም፣ ከምቲ ዝለመንዎ ሃቦም። ኣብ ቀዳማይ ሳሙኤል 8ይ ምዕራፍ ካብ ጥቕሲ 4 ጀሚርና ክንሪኦ ከለና፣ ሽዑ ብዘለዉ ዓበይቲ እስራኤል ተኣኪቦም ናብ ሳሙኤል ኣብ ራማ መጹ። እንሆ ንስኻ ኣሪግካ፣ ደቅኻ ኸኣ ኣብ መገድኻ ኣይከዱን። እምበኣርሲ ሕጂ ከም ኩሎም ህዝብታት ዝፈርደልና ንጉስ ኣንግሰልና ድማ በልዎ። እቲ ዘረብኦም ቅኑዕ መስል። ኣብ ጥቕሲ 7 እንተ ርኢና እንታይ ይብሎም? እግዚኣብሔር ድማ ኣብ ጥቕሲ 6 ዝፈርደልና ኣንግሰልና ድማ በልዎ። ዝፈርደልና ንጉስ ሃበና ምስ በሉ ግና እዚ ነገር እዚ ንሳሙኤል ኣጉሃዮ። ሳሙኤል ከኣ ናብ እግዚኣብሔር ጸለየ። እቲ ኩነታቶም እቲ ልቦም ምስ ረኣየ ንኣምላኽ ሓዲጎም ደድሕሪ ካልኦት ክኸዱ ከም ዝጀመሩ፣ ልቦም ካብ ኣምላኽ ከም ዝሸፈተ ምስ ረኣየ ሳሙኤል ጉሃየ። ኣብ ቅድሚ እግዚኣብሔር ከኣ ጸለየ። ጥቕሲ 7 እግዚኣብሔር ድማ ንሳሙኤል በሎ፣ ኣነ ኢልዎ እግዚኣብሔር ንሳሙኤል፣ ንኣይ ኣነ ኸይነግሶም ንኣይ እዮም ዝነዓቑ እምበር ንኣኻ ኣይኮኑን ዝነዓቑ እሞ እዞም ህዝቢ ብዝበሉኻ ኩሉ ቃሎም ስማዕ ይብሎ። እቲ ንዕቀት ደቂ እስራኤል ኣብ ሳሙኤል ዘይኮነ ኣብ እግዚኣብሔር ከም ዝኾነ ንሳሙኤል ገሊጹሉ። ንኣምላኽ ክውከልዎ ኣይደለዩን። ንኣምላኽ ክድገፍዎ ኣይደለዩን። ንኣምላኽ ኣይኣመንዎን። ጠርጢሮሞ ከድሕነና ክእለት የብሉን ኢሎም ዘድሕንዎም ዝደልዮም እሞ ሳሙኤል ግዲ ይብልካን ንዓዮም ንዒቖምኒ፣ ከምቲ ናይ ልቦም ከኣ ግበረሎም ኢሉ እግዚኣብሔር ንሳሙኤል ክእዝዞ ከሎ ንርኢ። ሳሙኤል ድማ ብትእዛዝ ኣምላኽ ተመሪሑ ንሳኦል ወዲ ቂስ ንጉሶም ክኸውን ሸመሎም። ንጉስ ሳኦል ድማ ንደቂ እስራኤል ን40 ዓመት ዝኣክል ገዝኦም። ንጉስ ሳኦል ግና ከምቲ ኣምላኽ ዝደለዮ ኮይኑ ኣይተረኽበን። ፈታው ርእሱን ንኣምላኽ ዘይሰምዕን ዘይእዘዝን ንጉስ እዩ ዝነበረ። እቲ ኣምላኽ ዝበሎ ሓዲጉ ብመገዲ ርእሱ ክኸይድ ስለ ዝመረጸ ድማ ኣምላኽ ካብ መንግስቱ ሰዓሮ። እግዚኣብሔር እሙን ስለ ዝኾነ ሕጂ እውን ነዚ ዘይእዘዝ ንጉስ ምሕረቱ ኣርኣዮ። ን40 ዓመት ኣብ ንግስነቱ ክጸንሕ ከኣ ዕድል ሃቦ። ዘይእዙዝ ክንሱ፣ ድምፂ እግዚኣብሔር ዘይሰምዕ ክንሱ፣ ናይ ልቡ ነገር ክገብር ብመገዱ ክኸይድ ትዕቢተኛ ዓይነት ንጉስ ከሎስ እግዚኣብሔር ግን ስለቲ ዝኣተዎ ኺዳን ኢሉ ነቲ ህዝቢ ስለ ዝራሕርሓሉ ን40 ዓመት ክገዝኦ ብጸጋ ኣምላኽ ብምሕረት ኣምላኽ ከም ዝጸንሐ ን40 ዓመት እቲ ቃል ኣምላኽ ይነግረና። ን40 ዓመት ንግስነቱ ክጸንሕ ዕድል ሂብዎ። ሳኦል ግና ነቲ ኣምላኽ ዝገበረሉ ምሕረት ኣየስተውዓሎን። ብድርቅና ልቡን ብትዕቢቱን እናተደፍአ ነቲ ኣምላኽ ዝኣዘዞ ትእዛዝ ብድፍረት ጠሓሶ። በዚ ምኽንያት ድማ ንግስነቱ ካብኡ ተወሲዳ ንኻልእ ካብኡ ንዝሓይሽ ሰብ ተዋህበት። እዚ ሓቂ እዚ ድማ ኣብዚ ዝስዕብ ጥቕሲ ተዘንትዩ ንረኽቦ። ቀዳማይ ሳሙኤል ምዕራፍ 15 ካብ ጥቕሲ 19 ጀሚሩ ክንሪኦ ኢና። ነዚ እዩ ሃዋርያ ጳውሎስ ነቶም ኣብ ቤት ጸሎት ናይ ኣንጾኪያ ጳስድያ ዝነበረት እቶም ተኣኪቦም ዝነበሩ ኣይሁዳውያንን ንኣምላኽ ዝፈርሑን ክሰምዕዎ ከለዉ እዚ ታሪኽ እዚ እዩ ዝነግሮም ዝነበረ። ኣብ ምዕራፍ 15 ቀዳማይ ሳሙኤል ካብ ጥቕሲ 19 ጀሚርና ክንሪኦ ከለና፣ ሳሙኤል ንሳኦል ዝበሎ ብዘይምእዛዙ፣ እግዚኣብሔር ከም ዝጓሃየ ክነግሮ ከሎ ከምዚ ኢልዎ፣ "ስለምንታይ ኢኻ ድሃይ እግዚኣብሔር ዘይሰማዕካ? ስለምንታይ ከ ናብቲ ተዘምተ ተወርዊርካ ኣብ ቅድሚ እግዚኣብሔር ክፉእ ዝገበርካ?" በለ። ሳኦል ድማ ንሳሙኤል፣ "ድሃይ እግዚኣብሔር ሰሚዐስ በታ እግዚኣብሔር ዝለኣኸኒ መገዲ ኸይደ ንኣጋግ ንጉስ ኣማሌቅ ኣምጺአዮ ኣለኹ፣ ንኣማሌቃውያን ከዓ ፈጺመ ኣጥፊአዮም። እግዚኣብሔር ዘይበሎ እዩ ዝገብር ዘሎ፣ እግዚኣብሔር ዝበለኒ እየ ገይረ" እብል ኣሎ። ንኣጋግ ንጉስ ፍልስጤማውያን ኣምጻኣዮ፣ ማርኮ ኣይበሎን፣ ንኹሎም ኣጥፍኣዮም፣ ብመገደይ ዘይከዱ እዮም። ስለዚ ክጠፍኡ ደልየዮም እየ እሞ ኣጥፍኣዮም ኢልዎ ነይሩ። ንሱ ግን ነቲ ንጉስ ሒዝዎ ማሪኽዎ መጺኡ። ግና ኸቲ ህዝቢ ኢሉ ካብተን እተዘምታ ኣባጊዕን ኣሓን ካብቲ ሕሩም ዘዝጸበቐ ንእግዚኣብሔር ኣምላኽ ኣብ ጊልጋል ክስዋኣሉ ኢሉ ወሰደን በሎ። ዘገርም እዩ። ጸጽቡቓተን ንኣምላኽ ክስውአን ኢሉ እቲ ዘረብኡ ዘገርም። እግዚኣብሔር ኣይተምጽእ፣ እንስሳ ኣይተምጽእ፣ ሰብ ኣይተምጽእ፣ ኩሉ ጥፍኣዮ ኢልዎ። ሕጂ ኸኣ የመሳምስ ኣሎ ሳኦል፣ ንጉስ ሳኦል። ኣነ ኣይኮንኩን፣ እቲ ህዝቢ እዩ ከምኡ ገይሩ። እቲ ህዝቢ ይእዘዞን ይሰምዖን እዩ ነይሩ። ተዝዛረቦ ነቲ ህዝቢ ኣይመምፀን ነይሩ። እግዚኣብሔር ሲ ከምዚ ብዘስድዕ ነገር ጌርካ፣ ጽቡቕ ጌርካ ንኣምላኽ ናብዝን ናብትን ክትጠዋውዮ ኣይትኽእልን ኢኻ። ስብሕቲ በጊዕ ኣምጻሉ፣ ዕባራ በጊዕ ኣምጻሉ። እግዚኣብሔር ንዕኡ ኣይኮነን ዝርኢ፣ ነቲ ተምጽኦ ዕባራ በጊዕ ወይ ነቲ ዘምጽእዎ ስቡሕ በጊዕ ኣይኮነን ዝርኢ፣ ልቦም እዩ ዝርኢ። ንኣምላኽ ፈርህዎ ድዮም ይእዘዝዎ ድዮም በቲ ልቦም እዩ ዝሪኦም እምበር በቲ ዘቕርብዎ ኣይኮነን። ሳኦል ግና እግዚኣብሔር ከም ዝታለልሲ ንሳሙኤል ክዛረቦ ከሎ ሰስብሑ ጸጽቡቑ ንኣምላኽ መስዋእቲ ከቕርቡሉ ደልዮም እዮም ሒዞሞ መጺኦም ኢሉ ንሳሙኤል ከታልሎ ሓሰበ፣ ፈተነ። ኣብ 22 ሳሙኤል ከኣ ንእግዚኣብሔር ዝሓርር መስዋእትን መስዋእቲ ሕሩድን ከም ምስማዕ ድሃይ እግዚኣብሔር ገይሩ ዶ የሐጉሶ እዩ? ምስባሕ ስብሒ ይኮነን ንእግዚኣብሔር ዘሐጉሶ። ደዓውላ ኣይኮነን ንእግዚኣብሔር ዘሐጉስዎ። ሕሩድ ኣይኮነን ንእግዚኣብሔር ዘሐጉሶ። መስዋእቲ ተቕርበሉ ኣይኮነን ንእግዚኣብሔር ዘሐጉሶ። ንእግዚኣብሔር ዘሐጉሶስ ምስማዕ ድሃዩ፣ ምእዛዝ፣ ነቲ ዝኣዘዞ ትእዛዝ ጽን ምባሉ ልብኻ እዩ ዝደሊ እግዚኣብሔር ኢሉ ክዛረቦ ከሎ ንርኢ። ጥቕሲ 23 ክነግሮ ከሎ ብዛዕባ ሳኦል እንታይ ዓይነት ዕልወት፣ ዕልወት ኢኻ፣ ዕልወት ሓጢኣትን ጥንቁልናን እዩ። ህልኽ ከኣ ኣምልኾ ጣዖትን ትራፊምን እዩ። ንቓል እግዚኣብሔር ስለ ዝነዓቕካዮ ንሱ ኸኣ ከይትነግስ ነዓቐካ በሎ። ስለዚ እስኻሲ ዕልወት ኢኻ ፈጺምካ፣ ዓሊኻ ኢኻ ካብ እግዚኣብሔር ኢሉ። መስዋእቲ ምጽየሉ ከምዚ ገይረ፣ ከምዚ ገይረ ትብል ዘለኻ እግዚኣብሔር ግን ልብኻ ርእይዎ። ናይ ልብኻ ኢኻ ጌርካ እምበር ንእግዚኣብሔር ክትእዘዞን ክትፈርሖንሲ ኣይደለኻን፣ ዓሊኻ ኢኻ። ዕልወት ከኣ ሓጢኣት እዩ። ንእግዚኣብሔር ዘይምእዛዝ ከኣ ከም ጥንቁልና እዩ፣ ከም ኣምልኾ ጣዖት እዩ ኢሉ ይዛረቦ። ንቓል እግዚኣብሔር ስለ ዝነዓቕካዮ ኸኣ ንሱ ኸኣ ከይትነግስ ነዓቐካ እብሎ። ኣብ 24 ሳኦል ድማ ንሳሙኤል ነቶም ህዝቢ ፈሪሄ ቃሎም ስለ ተኣዘዝኩ ይብል። ሕጂ ይዛረብ ኣሎ። ኩሉ ዝገብሮ ዝነበረ ናይ ብሓቂ ጽሩይ ፖለቲሽያን እዩ ነይሩ ሳኦል። ፖለቲሽያን ምስ ዝዓመረ እዮም ዝኸዱ። ህዝቢ ይድግፈኒ ዘሎ፣ ህዝቢ ይስዕበኒ ዘሎ እዮም ዝብሉ እምበር ሓቂ ይገብር ዘለኹ፣ ብቑኑዕ መገዲ ክኸይድ ዘለኹ፣ ፍትሒ ይገብር ዘለኹ ኣይብሉን እዮም ፖለቲካውያን። ንጉስ ሳኦል ከኣ ልክዕ exactly the same። እቲ ህዝቢ ከይሓድገኒ ፈሪሄ፣ እቲ ህዝቢ ጠንጢኑኒ ከይከይድ፣ በይነይ ከይተርፍ፣ ስልጣነይ ከኣ ከም ገለ ከይኮነኒ ፈሪሐ እዚ ዝገበርኩ እሞ በዲለ ንእግዚኣብሔር። እግዚኣብሔር ሓቂ ዝሕዙ ሰብ እዩ ዝፈቱ። ምስ ጅምላ ዝኸዱ ሰባት ኣይኮነን ዝፈቱ። ንሰባት ከሐጉሱ ናብዝን ናብዝን ህዝቢ ስዕበኒ ኣሎ ይስዕበንን ኣሎ፣ ተኸታሊ በዚሕለይ ተኸታሊ ይብለይን ብዝብሉ እግዚኣብሔር ኣይህነንን እዩ። ንኸምዚኦም ዝኣመሰሉ እግዚኣብሔር ይጸልኦም። እግዚኣብሔር ዝፈትዎም ቅንዕና ዘፍቅሩ፣ ብልቦም ዝስዕብዎ፣ ብልቦም ዝእዘዝዎ፣ ዝኾነ ይኹን በይኖም እንተተረፉ እውን ሓቂ ሒዞም ደው ዝብሉ፣ መልሓሶም ዘይዓጽፉ፣ ክምህ ዘይብሉ፣ ንእግዚኣብሔር ዝደልዩ፣ እግዚኣብሔር ኣምላኽ እዩ ዝብሉ፣ ንኡ ዝግዝኡ፣ ንኡ ዝሰግዱ ሰባት እዩ እግዚኣብሔር ዘፍቅር፣ ዘኽብር ኣምላኽ። ከምኡ እዩ ዝገብር። ሳኦል ድማ ንሳሙኤል ነቶም ህዝቢ ፈሪሐ ቃሎም ስለ ዝተኣዘዝኩ፣ ንትእዛዝ እግዚኣብሔርን ንዘረባኻን ሓሊፈ እሞ ሓጣእኩ በለ። ሕጂ እውን እቲ ናይ ልቡ ጣዕሳ ሙሉእ ብሙሉእ ኣይኮነ። እቲ ክብረቱ ከይተርፍ፣ ክብረቱ ከይጎድል፣ እቲ ንግስነቱን ሽመቱን ከይጠፍኦ እዩ ዝሓስብ ዘሎ እምበር፣ እቲ ዝገበሮ ንኣምላኽ ዘይምእዛዙ ሓጢኣት ምዃኑ ተረዲእዎ ካብ ልቡ ኣይኮነን ዝገብሮ ዘሎ። እግዚኣብሔር ከኣ እቲ ናይ ከናፍሩ ቃል ጥራይ ኣይኮነን ዝርኢ፣ ሓሳቡን ልቡን እዩ ዝርኢ። ኣብ ጥቕሲ 25፣ ሕጂ ድማ በጃኻ ሓጢኣተይ ይቕረ በለለይ፣ ንእግዚኣብሔር ክሰግድ ከኣ ምሳይ ተመለስ በሎ። ኢማጂን፣ ኣብዚ ሰዓት እዚ እውን እቲ ህዝቢ ንሳሙኤል ኣዝዩ ስለ ዘኽብሮ፣ ሳሙኤል ዓብዪ ናይ ኣምላኽ ነቢ ምዃኑ ስለ ዝፈልጥ፣ ምሳይ ኮይንካ ውፃእ፣ ንስኻ ምሳይ እንተለኻስ ኩሉ ህዝቢ ክርእየንን ከኽብረንን እዩ ኢሉ ስለ ዝሓሰበ፣ ሕጂ ተሕፍረኒ፣ ገዲፍካኒ ኣይትኺድ። መስዋእቲ ክስውእ ክኸይድ ከለኹ ምሳይ ንዓ መስዋእቲ ሰውእ፣ እቲ ህዝቢ ምእንቲ ክስዕበኒ። ኣይተነስሐን ካብ ልቡ፣ ሓጢኣቱ ኣይተናዘዘን፣ ሓቀኛ ጣዕሳ ኣይተጣዓሰን። ሳኦል፣ በጃኻ ሓጢኣተይ ይቕረ በለለይ ኢልዎ ንሳሙኤል፣ ንእግዚኣብሔር ክሰግድ ከኣ ምሳይ ተመለስ በሎ። ሳሙኤል ንሳኦል፣ ቃል እግዚኣብሔር ስለ ዝነዓቕካ፣ እግዚኣብሔር ከኣ ኣብ እስራኤል ከይትነግስ ንዒቑካ እዩ እሞ፣ ምሳኻ ኣይምለስን እየ ኢልዎ። ናይ ልቡ ስለ ዝፈለጠ፣ ሳሙኤል ከኣ ኣይከውንን እዩ፣ ከምኡ ይገብርን እየ ኢሉ። ከምኡ ኣይገብርን እየ፣ ምሳኻ ኣይከይድን እየ ኢልዎ። ናይ ብልብኻ ንኣምላኽ ክትሰግደሉ፣ ካብ ሓጢኣትካ ተጣዒስካ ንገጽ እግዚኣብሔር ደሊኻ ኣይኮንካን ትገብሮ ዘለኻ፣ ስለ ክብረት ርእስኻ እዩ። ኣይገብሮን እየ። ንስኻ ትእዛዝ ኣምላኽ ጥሒስካ ኬድካ ኢኻ፣ ንኣምላኽ ንዒቕካዮ ኢኻ፣ ነቲ ኣምላኽ እስራኤል ንዒቕካዮ፣ ምሳኻ ኣይከይድን። እግዚኣብሔር ከኣ ከይትነግስ ንዒቑካ እዩ፣ ምሳኻ ኣይምለስን እየ ኢሉ ክዛረቦ ከሎ ንሳኦል ንርኢ። ሳሙኤል ክኸይድ ከሎ ገጹ ምስ መለሰ፣ ሓዲግዎ ንሳኦል ገጹ መሊሱ ክኸይድ ከሎ፣ ሳኦል ከኣ ንጫፍ ክዳኑ፣ ንኽዳኑ ኣጽኒዑ ሒዙ፣ ኣይትኸይድን ኢኻ፣ ምሳይ ክትከይድ ኣለካ ኢሉ ብኽዳኑ ሒዙ ሰሓቦ። ዘገርም ነገር፣ ብኽዳኑ ሒዙ ምስ ጎተቶ ኸኣ፣ እቲ ጫፍ ናይ ክዳኑ ተቐዲዱ ከም ተቖርጸ ይነግረና። 28፣ ሳሙኤል ድማ ምስ ተቐደደ እቲ ክዳኑ ተቖሪጹ ኣብ ኢድ ሳኦል ጨርቂ ክዳን ናይ ነቢ ሳሙኤል ተቐዲዱ ኣብ ኢዱ ከሎ፣ ትንቢት ናይ እግዚኣብሔር መንፈስ ተዛሪብዎ ንሳኦል ክዛረቦ ከሎ፣ ሳሙኤል ድማ፣ እግዚኣብሔር ሎሚ መንግስቲ እስራኤል ካባኻ ቀዲዱ፣ ካባኻ ወሲዱ፣ ካባኻ ንዝሓይሽ ብጻይካ ሃቦ ይብሎ። እግዚኣብሔር ወዲእዎ እዩ። ናትካ ነገር ተጠሪሹ እዩ። ድሕሪ ሕጂ ንጉስ ከይትኸውን ንዒቑካ እዩ። ሕጂ ድማ ከምዛ እዛ ጨርቂ ካባይ ቀዲድካ ዝወሰድካያ፣ እታ ናይ ንግስነት ነገር ከኣ ካባኻ ተቐዲዳ፣ ተቐዲዳ ኸይዳ እያ። ንኻልእ ተዋሂባቶ እያ። ንዒቑካ እዩ እግዚኣብሔር ኢሉ ብዘይ ምእዛዙ ክዛረቦ ከሎ ንርኢ። ኣብ 29 ጥቕሲ ምስ ከድና፣ እቲ ጽንዓት እስራኤልሲ ከይጠዓስ ሰብ ኣይኮነን እሞ፣ ኣይሕሱን ኣይጠሓስን ከኣ እዩ፣ እግዚኣብሔር ሓቀኛ እዩ ኢልዋ ስለ ዝኾነ፣ እዛ ቃል እዚኣ ሓቂ እያ፣ ካብ እግዚኣብሔር እያ፣ ከምኣ ኮይና እያ፣ ተወዲኣ እያ፣ ኣይትልወጥን። እግዚኣብሔር ኣይጠዓስን እዩ፣ እተዛረቦ ቃል ሓቂ እዩ ኢሉ ንሳኦል እቲ ትንቢት ከሕልፈሉ ከሎ ንርኢ። ንኣምላኽ ዘይምእዛዝ ኣዝዩ ከቢድ እዩ። ንኣምላኽ እናሰማዕካ ጸማም እዝኒ ሂብካ ብናትካ መገዲ፣ ብናትካ ኣተሓሳስባ ክትከይድ፣ መንፈስ ቅዱስ እናወቐሰካ፣ እግዚኣብሔር እናተዛረበካ ከሎ፣ ብዝተፈላለየ መገዲ ብሰባት ገይሩ ይዛረበካ፣ ውሽጥኻ ድምፂ የስምዕ። ብዝተፈላለየ መገዲ ገይሩ እግዚኣብሔር ክዛረበካ ከሎ ነቲ ድምፂ ዓፂኻዮ ብመገድኻ ምኻድ ሓደገኛ እዩ። ንእግዚኣብሔር ምስማዕ ግን በረኸት እዩ። ንእግዚኣብሔር ምእዛዝ፣ ንእግዚኣብሔር ተኣዚዝካ እቲ ናይ እግዚኣብሔር ነገር ክትገብር ዋጋ ዘኽፍለካ እውን እንተኾነ፣ ህይወትካ እውን ዝሓተካ ነገር እንተኾነ፣ እቲ ናይ እግዚኣብሔር ጥራይ ክትገብር፣ ሲንግል ማይንድድ፣ ሓንቲ ዝሓሳቡ ኮይንካ ክትከይድ ከለኻ እግዚኣብሔር በረኸት እዩ ዝህበካ። ምክልኻል ናይ እግዚኣብሔር ኣባኻ ይኸውን። ምክንኻን እግዚኣብሔር ኣባኻ ይኸውን። ሓይሊ እግዚኣብሔር ኣባኻ ይዓይ። እግዚኣብሔር ይኸብር ብኣኻ። ስለዚ ንኣምላኽ ምእዛዝ የዋጽእ እዩ ማለት እዩ። ክብሪ ንኣምላኽ ይኹን። ስለዚ ደቂ እስራኤል ሳኦል ክነግሶም እዚ ዓይነት ንጉስ ምስ ለመኑ እዚ ዓይነት ንጉስ እዩ ነጊስዎም። ብዝኾነ ኮይኑ ግና ከምቲ ኣቐዲምና ዝበልናዮ ናይ ታሪኽ ተቖጻጻሪ እግዚኣብሔር ስለ ዝኾነ ነቲ ሕማቕ ይኹን ነቲ ጽቡቕ ኢዱ ኣእትዩ ኣከናዊኑ ናብቲ ፍቓዱ ዝመርሕ ኣምላኽ በዓል ስልጣን። ንምንታይ እዚ ትገብር፣ ንምንታይ ከዚ ትገብርን ዝብሎ ዘይብሉ፣ ዝደለዮ ዝገብር ኣምላኽ ስለ ዝኾነ፣ ንኹሉ ኩነታት ኣብዚ እግዚኣብሔር ክጥቀመሉ ከሎ፣ ንፍቓዱ፣ ንዕላምኡ ክገብሮ ከሎ ኢና ንርኢ። እግዚኣብሔር ንሳኦል ካብ ንግስነቱ ምስ ሰዓሮ ድማ፣ ኣብ ክንድኡ ንዳዊት ወዲ እሰይ ንጉስ እስራኤል ክኸውን ኣልዓሎ። ዳዊት ምስ ሳኦል ክወዳደር ከሎ፣ ዳዊት ወዲ እሰይ ከም ንጉስ ሳኦል ህልኸኛ ልቢ ኣይነበሮን። ልቡ ብፍርሃት እግዚኣብሔር እተመልአን ንኣምላኽ ዝእዘዝን ትሑት ሰብኣይ እዩ ዝነበረ። ሃዋርያ ጳውሎስ ኣብዚ ክፍሊ እዚ በጺሕናዮ ዘለና፣ ኣምላኽ ባዕሉ ንዳዊት ትሑት ሰብን ንኣምላኽ ዝፈርህን ሰብ ከም ዝኾነ እግዚኣብሔር ከም ዝመስከረሉ ጠቒሱ ኣሎ። ኣብ ጥቕሲ 21 ግብሪ ሃዋርያት ምዕራፍ 13 ምስ ከድና፣ ድሕሪ እዚ ንንጉስ ንጉስ ለመኑ። ኣምላኽ ከኣ ን40 ዓመት ሓደ ሰብኣይ ካብ ነገደ ቢንያም ሳኦል ወዲ ቂስ ሃቦም። ጥቕሲ 22 ምስ ሰዓሮ ድማ ንዳዊት ንጉስ ክኸውን ኣተንስኣሎም። ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ ኸኣ መስከረሉ ይብለና። ስለዚ ትሕትና ዳዊት እግዚኣብሔር ይመስኪሩሉ፣ ሰብ ኣይኮነን። ካብ እግዚኣብሔር ይምስክር ረኺቡ። ዝኸም ልበይ ብፍቓደይ ዝኸይድ ሰብኣይ ዳዊት ረኺበ፣ ወዲ እሰይ ረኺበዮ ኢሉ እግዚኣብሔር ተዛሪቡ። እግዚኣብሔር ባዕሉ እዩ ንዳዊት ኩሉ ፍቓደይ ዝገብር ሰብኣይ ዝኸም ልበይ ረኺበ ኢሉ ዝመስከረሉ። ነስተውዕል። ብሓቂ ኣብ ሰማይ ኮነ ኣብ ምድሪ ካብ ምስክር እግዚኣብሔር ዝዓቢ ምስክር የለን። እግዚኣብሔር ዝመስከሮ ንሱ እዩ ሓቂ። እግዚኣብሔር ዝበሎ ንሱ እዩ ሓቂ። ብዛዕባ ዳዊት ዝመስከረ እግዚኣብሔር እዩ፣ ሰብ ኣይኮነን። ሰባት ክምስክሩልካ ክኽእሉ እንድዮም። ባዕልኻ እውን ናይ ኣፍካ ምስክር እውን ክትህብ ትኽእል ኢኻ። ጌጋ እውን ኣይኮነን። እቲ ናይ ብሓቂ ምስክር፣ ሓቀኛ ምስክር ዝበሃል ግና እግዚኣብሔር ዝመስከሮ ምስክር እዩ። ንዳዊት ወዲ እሰይ ከኣ ኣብዚ ክነግረና ከሎ እግዚኣብሔር መስከረሉ። ጽቡቕ ልቢ፣ ንኣምላኽ ዝእዘዝ ልቢ፣ ንኣምላኽ ዝፈርህ ልቢ፣ እግዚኣብሔር ዝደሊ ልቢ ከም ዘለዎ ንዳዊት እግዚኣብሔር መስከረሉ። ክብሪ ንኣምላኽ ይኹን። ከመይ እግዚኣብሔር ክምስክረልካስ ከመይ? ኣበይ ይርከብ? ኣበይ ይርከብ? እግዚኣብሔር ይመስክረልና። ብዛዕባ ርእስና ካብ ምዝራብ እግዚኣብሔር ባዕሉ ክዛረበልና ይሓይሽ። እግዚኣብሔር ዝተዛረበሎም ሰባት ብሩኻት ሰባት እዮም። እግዚኣብሔር ዝመስከረሎም፣ ኣምላኽ ዝነኣዶም፣ እግዚኣብሔር ዝነኣዶም። ዮሃንስ መጥምቕ ደሓር ክንሪኦ ኢና። ሓደ ካብቶም ኣምላኽ ዝመስከረሎም ብግብሮም፣ ብመገዶም፣ ብካይድኦም፣ ብትሕትናኦም ሓደ እተመስከረሉ፣ እግዚኣብሔር ዝመስከረሉ፣ ወዲ ኣምላኽ የሱስ ክርስቶስ ዝመስከረሉ ዮሃንስ ካብ ኣንስቲ ካብ ተወልዱ ዝዓበየ ንሱ እዩ ኢሉ ብዛዕባ ዮሃንስ ምትሓቱ። እቲ ዝነኣሰ ግን ኣብ ሰማይ ዓቢ ከም ዝኸውን፣ ትሕትና ዮሃንስ ካብ ኣንስቲ ካብ እተወልዱ ዘግርም ትሕትና ከም ዝነበሮ ቃል እግዚኣብሔር ይነግረና። የሱስ ክርስቶስ ከኣ ንዮሃንስ መጥምቕ መስኪሩሉ ኣሎ። እግዚኣብሔር ክምስክረልካ፣ ወዲ ኣምላኽ የሱስ ክርስቶስ ክምስክረልካ ከመይ ዝበለ ዕድሎት እዩ፣ ከመይ ዝበለ ዕጫ እዩ። ክብሪ ንኣምላኽ ይኹን። ስለዚ ካብ ደቂ ሰባት ሓደ ሕጂ ንሪኦ ዳዊት እግዚኣብሔር ዝመስከረሉ፣ ብዛዕባ ህይወቱ እግዚኣብሔር ዝመስከረሉ፣ ብዛዕባ ንኣምላኽ ምእዛዙ፣ ከም ኣምላኽ፣ ከምቲ ናይ ኣምላኽ ልቢ፣ ኣምላኽ ዝደልዮ ልቢ ዘለዎ ዓይነት ሰብ ዘለዎ ሓደ ዳዊት ከም ተረኽበ፣ ንዳዊት ከኣ እግዚኣብሔር ከም ዝመስከረሉ ንርኢ ኣሎና። ክብሪ ንኣምላኽ ይኹን። ናይ መወዳእታ ሓቂ፣ እቲ ምስክር እግዚኣብሔር እምበር ምስክር ካልእ ፍጡር ኣይኮነን። ኣብ ሰማይ ኮነ ኣብ ምድሪ እግዚኣብሔር እንድሕር መስኪሩልካ ናይ ካልእ ምስክር ኣየድልን እዩ። ሰባት እግዚኣብሔር ይምስክረሎም ከሎ እዮም ሕጂ ካልእ ምስክር እናደለዩ ኣብ ብዙሕ ነገር ዝኸዱ። ብፍላይ ኣብቲ ናይ ክርስትና ህይወት ክንዕዘብ ከለና የሱስ ክርስቶስ ዝሃቦ ምስክር ሓዲግና ናይ ካልኦት፣ ናይ መላእኽቲ፣ ናይ ጻድቃን፣ ናይ ገለ ምስክር ሃለው ክንብል፣ ንሱ ክምስክረልና፣ ብዛዕባ ጽድቅና፣ ብዛዕባ ምሕረት ካብ ኣምላኽ ምርካብና ክንሓስብ ከለና፣ ኣብ ክንዲ እግዚኣብሔር ክምስክረልና፣ የሱስ ክርስቶስ ክራኸበና፣ መንፈስ ቅዱስ ክምስክረልና ኣብ ክንዲ ንደሊ፣ ብዙሓት ዝዓይነቶም ጻድቃናትን መላእኽትን ዝተፈላለዩ ሌጀንደሪስ ዝኾኑ ታሪኾም በብዓይነቱ ዝንገር ንሳቶም ክምስክሩልና መሪጽና ደድሕሪ ካልኦት ንኸይድ ሰባት ብዙሓት ኢና። እግዚኣብሔር ይመስክረልካ፣ መንፈስ ቅዱስ ይመስክረልካ፣ የሱስ ክርስቶስ ይመስክረልካ። ናይ ካልእ ምስክር ታሕቲ እዩ፣ ውሩድ እዩ። ልዕሊ ኩሉ ሓቀኛ ምስክር ግና ናይ መንፈስ ቅዱስ ምስክር፣ ናይ እግዚኣብሔር ኣምላኽ ምስክር፣ ናይ የሱስ ክርስቶስ ምስክር እዩ እቲ ዝዓበየ ምስክር። ንዳዊት ዝመስከረሉ እግዚኣብሔር እዩ። ክብሪ ንኣምላኽ ይኹን። ስለዚ ሃዋርያ ጳውሎስ ኣብዚ ኣብቲ ንሰብ ቆሮንጦስ ዝጸሓፎ መልእኽቱ ብዛዕባ ኣምላኽ ዝመስከረሉ ሰብ እቲ ሓቀኛ ምስክር ናይ ኣምላኽ ምስክር ከም ዝኾነ ተዛሪቡ ኣሎ። እግዚኣብሔር ይንኣድካ፣ እግዚኣብሔር ይንኣድካ፣ ሰብ ኣይኮነን። ንስኻ ንርእስኻ ብምንኣድካ ኣይኮነን እቲ መዐቀኒ። እቲ መዐቀኒ ንእዶስ እግዚኣብሔር እዩ። እቲ መዐቀኒ ንእዶስ ኣምላኽ እዩ፣ መንፈስ ቅዱስ እዩ። ሰባት እንተነኣዱኻን እንተዘይነኣዱኻን ብዙሕ ኣገዳሲ ኣይኮነን። ኣምላኽ ጥራይ ይንኣድካ። ጳውሎስ ተዛሪቡ ኣሎ ብዛዕባ እዚ ማለት እዩ ንሰብ ቆሮንጦስ። ርእሶም ዝንእዱ ሰባት ስለ ዝነበሩ፣ ርእሶም ዘልዕሉ ሰባት ስለ ዝነበሩ፣ ብርእሶም ዝምክሑ ሰባት ስለ ዝነበሩ፣ ስለዚ ንዓኣቶም ክምዕድ ከሎ፣ ኣብዚ ዘመን እዚ ብዙሕ ንርኢ ኢና ብዛዕባ ክርስትና። ነቲ ሰብ፣ ነቲ መንፈሳዊ ሰብ፣ እቲ ክርስትያን ሰብ ከመይ ኣተሓሳስባ ክህልዎ ዝገብር ሓድሽ ትምህርትታትን ሓድሽ ንፋሳትን ከም ዘሎ፣ ኣክንዲ ትሕት ምባል ከም ዮሃንስ፣ ትሕት ምባል ከም ጎይታናን መድሓኒናን የሱስ ክርስቶስ ኣሰር ጎይታ ኣብ ክንዲ ምስዓብ፣ ካልእ ነገር፣ ካልእ ትምህርትታት ዝነፍስ ዘሎ ንፋሳት ርእስኻ ዘልዕል፣ ርእስኻ ዘዕቢ፣ ካልእ ኮይንካ ክትረአ፣ ምስክርነት ናትካ ከም ዝዓቢ፣ ካብ ናይ ኣምላኽ ምስክርነት፣ ካብ ናይ መንፈስ ቅዱስ ምስክርነት፣ ናትካ ምስክርነት ከም ዝዓቢ ጌርካ ናይ ምቕራብ፣ ኣነ ከምዚ፣ ኣነ ከምቲ ናይ ዝብል ነገር ኣብ ንርኢ ኣለና ማለት እዩ። እቲ ዘመኑ ግን እግዚኣብሔር ኣምላኽ ክነግረና ከሎ፣ እቲ ባዕሉ ንርእሱ ዝንእድ ንሱ ኣይኮነን ተፈቲኑ ዝወፅእ፣ ኣይሓልፍን እዩ። ብናትካ ናእዳስ ኣይትሓልፍን ኢኻ። ብናትካ ናእዳሲ ንስኻ ከምቲ ዝነኣድካዮ ንነብስኻ ኢኻ ተባሂልካስ ክትሓልፍ ኣይትኽእልን ኢኻ። እግዚኣብሔር ዝነኣዶ ጥራይ ተፈቲኑ ዝሓልፍ። እግዚኣብሔር ዝነኣዶ፣ እግዚኣብሔር ዝበሎ ጥራይ እዩ ዝሓልፍ። ስለዚ እቲ ቃል ኣምላኽ ክነግረና ከሎ ንሰብ ቆሮንጦስ ሃዋርያ ጳውሎስ ክምስክረሎም፣ ክነግሮም ከሎ፣ ክመኽሮም ከሎ፣ ብዙሕ ከምኡ ዝዓይነቱ ኣብቲ ዘመንቲ እውን ስለ ዝነበረ፣ ክምዕዶም ከሎ ዝበሎም ቃል ኣብ 2ይ ቆሮንጦስ ምዕራፍ 10 ተጻሒፉ ዘሎ፣ ካብ ጥቕሲ 12 ጀሚርና ክንሪኦ ከለና፣ ምስቶም ገለ ባዕላቶም ንርእሶም ዝንእዱ ርእስና ክንቆጽር ወይስ ክንመዓራሪ ኣይንደፍርን ኢና ኢሉ ሃዋርያ ጳውሎስ። ምስቶም ባዕላቶም ንርእሶም ዝንእዱ ምስኦም ክንመዓራረ ኢልና ወይ ርእስና ምስኦም ክንቆጽር፣ ንሕና ኸኣ ባዕልና ንርእስና ክንንእድ፣ ባዕልና ምስኦም ተመዓራሪና ካብኦም ንሓይሽ ኢልና ብዛዕባ ርእስና ክንዛረብ ኣይንደፍርን ኢና፣ ኣይንገብሮን ንሕና ኢሉ። ንሕና ኣይንገብሮን። ግናኸ ንሳቶም ባዕላቶም ብነፍሶም ርእሶም ካብ ዝልክዑ፣ ብነፍሶም እውን ንርእሶም ካብ ዘመዓራርዩስ ኣእምሮ ይብሎምን። ኣእምሮ ይብሎምን፣ ኣየስተውዕሉን እዮም። መንፈሳዊ ነገር ኣይተረድኦምን፣ ናይ ኣምላኽ ነገር ኣይተረድኦምን። ርእሶም ምስ ርእሶም ዘወዳድሩ፣ ርእሶም ዝንእዱ፣ ርእሶም ሓፍ ዘብሉ፣ ብዛዕባ ርእሶም ዝዛረቡ ሰባት ጳውሎስ ቁልቁል ዝኣፋ ኣእምሮ የብሎምን ኢልዎም። ኣእምሮ የብሎምን። ስለዚ ርእሱ ዝንእድ፣ ርእሱ ዘዕቢ፣ ርእሱ ዘልዕል፣ መን እዩ ኸማይ፣ ኣነ ከምዚ ዝብል፣ ብፍላይ ኣብቲ መንፈሳዊ ዓለም ምስ መጻእና፣ ኣብ ናይ ክርስቶስ ነገር ምስ መጻእና፣ ኣብ ቤተ ክርስቲያን፣ ኣብ ቤት እግዚኣብሔር፣ ኣብ መንፈሳዊ ነገር ኣይሰርሕን እዩ። ኣብ ዓለም፣ እሱ ናይ ዓለም ባህሪ እዩ። ኣብ ዓለም ዝኸውን እዩ። እቲ ኣብ ዓለም ዘሎን ናይ ዓለም ሲስተም ዝኾነ ኸኣ ጽልእዎ፣ ምስ ዓለም ሕብረት ኣይትግበሩ። እቲ ፈታዊ ዓለም ዝኸውንሲ ጸላኢ ኣምላኽ እዩ ኢሉና ኣሎ ኣብ ያዕቆብ። ጸላኢ ኣምላኽ ኢኻ ትኸውን። ኣብ ዮሃንስ፣ መልእኽቲ ዮሃንስ፣ ጸላኢ ኣምላኽ፣ ንዓለም ምፍቃርሲ ንኣምላኽ ምጽላእ እዩ ኢሉ ኣሎ። ስለዚ ናይ ዓለም ነገር እዩ ርእስኻ ምንኣድ፣ ርእስኻ ምልዓል፣ ርእስኻ ዓብዪ ኮይንካ ክትረአ ምጽዓር፣ ዘይኮንካዮ ክትከውን ምድላይ፣ ከማይ የለን ናይ ምባል መንፈስ፣ ንሱ ካብ ኣምላኽ ኣይኮነን፣ ካብ ዓለም እዩ። ስለዚ ጳውሎስ ነቶም ከምኡ ዝገብሩ፣ ኣብ ቤት እግዚኣብሔር ዝነብሩ፣ ንርእሶም ናይ ኣምላኽ ሰባት ገይሮም ዝቖጽሩ፣ ናይ ኣምላኽ ሰባት ኢና ዝብሉ፣ ንርእሶም ከኣ ዝንእዱ እንተ ደኣ ኮይኖምሲ ኣእምሮ የብሎምን ኢሉ ቁልቁል ዝኣፋ ተዛሪቡ ኣሎ። ቀጺሉ ክዛረብ ከሎ ውርድ ኢልና ኣብ ጥቕሲ 17 ክንርኢ ከለና፣ 17ን 18ን ብሓንሳእ እዩ ዘሎ። እታ 17 ጥቕሲ ንበይና ክወስዳ እየ። እቲ እግዚኣብሔር ዝንእዶ እምበር እቲ ንርእሱ ዝንእድ ኣይኮነን ተፈቲኑ ዝወጽእ። ስለዚ እቲ ዝምካሕሲ ብእግዚኣብሔር ደኣ ይመካሕ፣ ብርእሱ ኣይኮነን። ኣምላኽ መሓሪ ምዃኑ፣ ኣምላኽ ጸጋዊ ምዃኑ፣ ኣምላኽ ሓያል ምዃኑ፣ ኣምላኽ ኩሉ ከኣሊ ምዃኑ ብእግዚኣብሔር ደኣ ይመካሕ እምበር ብርእሱስ ኣይመካሕ። እቲ እግዚኣብሔር ዝንእዶ፣ እቲ ኣብ እግዚኣብሔር ዝውከል እሞ እግዚኣብሔር ዝንእዶ ንሱ እዩ ኣብ ቅድሚ እግዚኣብሔር ብቑዕ ኮይኑ ዝርከብ። ተፈቲኑ ዝሓልፍሲ ንሱ እዩ። እቲ ፈተና ክመጽእ ከሎ፣ ከምቲ ኣብ ቆሮንቶስ ምዕራፍ 3 ተጻሒፉ ዘሎ፣ ሓዊ መጺኡ ነቲ ዝሃነጽካዮ ነገር ክፍትኖ ከሎ፣ ብወርቂ ዲኻ ሃኒጽካ፣ ብብሩር ዲኻ ሃኒጽካ፣ ብኽቡር እምኒ ዲኻ ወይስ ብዕንጨይቲ፣ ብሳዕሪ፣ ብሻምብቆ ዲኻ ሃኒጽካ? እቲ ሓዊ ናይ እግዚኣብሔር መጺኡ ብኡ ክሓልፍ ከሎስ ሓሰር ተኾይኑ፣ ዕንጨይቲ ተኾይኑ፣ እቲ ዝሃነጽካሉ ሞኽ ኢሉ ክሓርርን ክጠፍእን እዩ፣ ክትሓፍር ኢኻ። እቲ ቃል ኣምላኽ ከምኡ እዩ ዝብለና። እቶም ባዕሎም ርእሶም ዝንእዱ ልክዕ ከምቲ ብሓሰር ዝሃንጽ ወይ ከም ዕንጨይቲ ዝሃንጽ እሞ ሓዊ ምስ ፈተኖ ዝመክኽ ከምኡ እዩ ዝኸውን። ተፈቲኑ ኣይሓልፍን እዩ። ተፈቲኑ ዝሓልፍ እቲ እግዚኣብሔር ዝንእዶ እዩ። እቲ ከም ናይ እግዚኣብሔር ገይሩ ዝገብር እዩ። በቲ ከም ናይ እግዚኣብሔር ኮይኑ ዝመላለስ እዩ። ድምፂ እግዚኣብሔር ዝሰምዕ እሞ ዝእዘዝ እዩ። ንእግዚኣብሔር ጎይታይን ኣምላኸይን ምስ በሎሲ፣ ጎይትኡን ኣምላኹን ገይሩ ቆጺሩ፣ ኣብ ትሕቲ ጉይትነቱን ኣምላኽነቱን እግዚኣብሔር ተገዚኡ ዝነብር ዝኸይድ ሰብ እዩ ተፈቲኑ ዝወፅእ። ስለዚ ዝምካሕሲ ብእግዚኣብሔር ይመካሕ። እግዚኣብሔር ዝንእዶ ጥራይ እዩ ኸዓ ተፈቲኑ ዝወፅእ። ኣብ ቀዳማይ ቆሮንቶስ ሳልሳይ ምዕራፍ ካብ ጥቕሲ 18 ኣብኡ ኸይድና ክንሪኦ ከለና፣ ሳልሳይ ምዕራፍ ካብ 18 ጥቕሲ ኸዓ ከምኡ ይብለና፣ ሓደ እኳ ንርእሱ ኣይጠብራ፣ ነቶም ጥበበኛታት ብጉርሖም ይሕዞም እዩ ዝብል ጽሑፍ እዩ እሞ፣ ከም ብሓድሽ እግዚኣብሔር ሓሳብቶም ጥበበኛታት ከንቱ ምዃኑ ይፈልጦ ዝብል ጽሑፍ እዩ። ጽሑፍ ኣሎ፣ ጥበብ እዛ ዓለም እዚኣስ ኣብ ኣምላኽ ዕሽነት እያ እሞ፣ ገለ ካባኻትኩም ኣብዛ ዓለም እዚኣ ጥበበኛ ከም ዝኾነ እንተመሰሎ፣ ጥበበኛ ምእንቲ ክኸውንሲ ዓሻ ይኹን። ትሕት ይበል፣ እናፈለጠስ ከም ዘይፈለጠ ይኹን። እናረኣየ ናይ እግዚኣብሔር ነገር ኣብ ህይወቱ ዝኸውን፣ እናረኣየስ ክብሪ ንእግዚኣብሔር እናሃበ ርእሱ እናሓብአ ክኸይድ። ከምቶም ቅዱሳን ኣምላኽ ዝመስከረሎም፣ ከም እኒ ኣብርሃም፣ ከም እኒ ሙሴ፣ ከም እኒ ዳዊት፣ ከምቶም ሃዋርያትን ነቢያትን ንኣምላኽ ኣስሚሮም ዝሓለፉ ትሑታት ኣምላኽ ዝመስከረሎም፣ ከምኦም ክንከውንሲ ርእስና ዘይንንእድ፣ ንኣምላኽ ንዕቢ ሰባት ክንከውን እዩ እግዚኣብሔር ዝደልየና። ክብሪ ንኣምላኽ ይኹን። እዚ ምስ በልና፣ ብዛዕባ ዳዊት ክዛረብ ከሎ፣ ተዛረቦ ዳዊት ዝኸም ልበይ፣ ዳዊት ፍቓደይ ዝገብር ዝኸም ልበይ ኢሉ ዝመስከረሉ ምስክርነት ምስ ሰማዕና፣ እቲ ታሪኽ ናይ ዳዊት ዝፈልጡ ሰባት፣ ገለ ሰባት ክሓቱ ይኽእሉ እዮም ከምዚ ኢሎም፣ ከመይ ኢሉ እዩ ንጉስ ዳዊት ፍቓድ ኣምላኽ ዝገብርን ከም ልቢ ኣምላኽ ዝኾነን ሰብኣይ ተባሂሉ ዝጽዋዕ ኢሎም ክሓቱ ይኽእሉ እዮም። ከመይ ሲ ኣሎ? ከመይ ኢሉ እዩ ዳዊት ኣብ ቅድሚ ኣምላኽ ዝነኣድ? ካብ ንጉስ ሳኦልከ በየናይ ባህርያት እዩ ዝሓይሽ ኢሎም ሰባት ክሓቱ ይኽእሉ እዮም። ጽቡቕ ሕቶ ኸኣ እዩ። ምኽንያቱ እቲ ኣብነት ናይ ዳዊት ኬድና ብዛዕባ ህይወቱ ክንርኢ ከለና ዳዊት ጃጃዊ እዩ ነይሩ። ኣብ ቀዳማይ ሳሙኤል ምዕራፍ 21 ኬድና ክንሪኦ ከለና ካብ ጥቕሲ 10 ጀሚርና ክስጋዕ ምዕራፍ 22 ጥቕሲ 2 ክንሪኦ ከለና ኣብ ጋት ምስ መጸ ኣብ ቅድሚ ንጉስ ምስ ቀረበ ዳዊት ወዲ እሰይ ክሳዕ ከም ጽሉል ዝኸውን ከም ዝጃጀወ ከም ዝፈርሀ ፈራህ ኮይኑ ኣጽፋሩ ኣብ ማዕጾ እናሓንፈጠ መንደቕ እናሓንፈጠ ብኣፉ ኸኣ ልዛይ ለዘዝ እናበለ ካብ ፍርሓት ዝኣክል ትራማታይዝ ኮይኑ ኣብቲ ምዕራፍቲ ክንሪኦ ከለና ዳዊት ንሱ ድዩ ዋላ እዩ ንሱን ዘብለካ፣ እንታይ እዩ ኮይኑ ዘብለካ ነገር ንርኢ ኢና። ጃጃዊ ነይሩ፣ ሰብ እዩ ነይሩ። ሰብ ጃጅዩ ሲ እቲ ዝኾነ ነገር ከም ጽሉል እዩ ኮይኑ፣ እቲ ንጉስ ጽሉላት ናይ ዓደይ ውሒዶምኒ ዲኹም፣ እዚ ጽሉል ሰብኣይ ናባይ ተምጹለይ ኢሉ፣ ካባይ ኣርሕቕዎ ኢሉ ከም ዝሰጎጎ ንዳዊት ኣብቲ ጽሑፍ ርኢናዮ ኣሎና። ኣሎ ተጻሒፉ ኣሎ፣ ኣብ ቀዳማይ ሳሙኤል 21 ክንሪኦ ንኽእል ኢና። ካልእ ድማ ዳዊት ዘማዊ እዩ። ኣብ ዝሙት ዝወደቐ፣ በቲ ነገስታት ንውግእ ዝወፅሉ ግዜ ንሱ ኣብ ቤት ኮፍ ኢሉ፣ ሪላክስ ክኸውን ከሎ ተፈቲኑ ኣብ ሓደጋ ወዲቑ ዘምዩ። ምስ ዘመወ ከዓ ሓጢኣት ምስ ገበረ ክሸፋፍኖ እዩ ተጣቢቡ። ክኾነሉ ግን ኣይከኣለን። እታ ምስኡ እተራኸበት ሰበይቲ ከዓ ጠነሰት። ክሓብኦ ኣብ ዘይክእል ግዜ ምስ ኮነ ከዓ፣ ነቲ ሰብኣያ ጸዊዑ፣ እቲ ዝውለድ ውላድ ናቱ ከም ዘይኮነ፣ ናይ ሰብኣያ ከም ዝኾነ ክገብር ደልዩ፣ እተጣበቦ ጥበብ ኣዝዩ ዘሰክፈካ፣ ኣዝዩ ሓጢኣት ዝኾነ ነገር ኢና ንርኢ። ንሱ ኸይኣኽሎ ድማ ቀጺሉ ዳዊት ተሪእናዮ ቀታሊ እዩ። ነዚ ኡርያ ዝበሃል ካብ ሰራዊቱ ሓደ ዓቀይታይ፣ እሙን ዝኾነ ዓቀይታይ፣ እታ ሰበይቱ ጠኒሳ ሽግር ስለ ዝረኸበ፣ ሰብኣያ ድማ ከምዚ ከምትን ከይብል ኢሉ እታ ነገር ክሸፋፍና ኢሉ ንሰብኣያ ኣቕቲልዎ እዩ። ኡርያ ብዳዊት እዩ ተቐቲሉ። ኣብ ካልኣይ ሳሙኤል 12 ካብ 7 ስጋዕ 12 ማለት ዳዊት ብኢዱ ቀቲልዎ ኣይኮነን፣ ግን ውዲት ሰሪሑ፣ ሸርሒ ሰሪሑ ነዚ ሰብኣይ እዚ ክቕተል ከም ዝገበሮ ኣብቲ ቃል ኣምላኽ ተጻሒፉ ኣሎ። ስለዚ ጃጃዊ፣ ዘማዊ፣ ቀታሊ፣ እዚ ኩሉ ዓይነት ሰብ ከሎስ ከመይ ኢሉ እዩ ኣብ ቅድሚ እግዚኣብሔር ንኣምላኽ ዝፈርህ፣ እዚ ኩሉ ናእዳ ከም ልቢ ኣምላኽ ዝኾነ ፍቓዱ ዝገብር ተባሂሉስ ንምንታይ እዩ ዳዊት ከምኡ ኢሉ ተጸውዐ ኢሉ ሰብ ክሓትት በዚ መሰረት እዚ ይኽእል እዩ። ግናኸ፣ እንተርኢናዮ፣ እቲ ቃል ኣምላኽ ቅርብ ኢልና፣ እቲ ህይወት ዳዊት ቅርብ ኢልና እንተርኢናዮ፣ ዳዊት ዝኸም ልበይ ፍቓደይ ዝገብር ሰብኣይ ኢሉ ኣምላኽ ዝመስከረሉ ምኽንያት፣ ዳዊት ንሓጢኣት ከየመሳመሰ ሓጢኣት ኢሉ ስለ ዝጽውዕ፣ ብሓጢኣቱን ብድኻሙን ዝእመን ሰብ ስለ ዝኾነ፣ ርእሱ ኸጽድቕ ኢሉ ምኽንያት ዘየቕርብ ሰብ ስለ ዝነበረ፣ በዚ ምኽንያት እዩ ኣምላኽ ዝነኣዶ እምበር፣ ድኻም ዘይብሉ ወይ ሓጢኣት ዘይጠብቆ ፍጹም ሰብ ስለ ዝነበረ ኣይኮነን። ግናኸ ዳዊት ምስ በደለ፣ በደሉ ኸዓ ምስ ተፈለጦ፣ በደሉ ኸዓ ምስ ተነግረ፣ ብበደሉ ዝጉሂ፣ ብበደሉ ዝንሳሕ፣ ምሕረት ካብ ኣምላኽ ዝልምን ሰብ እዩ ዝነበረ። እዚ ጥራይ ዘይኮነ፣ ንእግዚኣብሔር ኣምላኽ ዘምልኽ፣ ብኣምላኽነቱ ንኣምላኽ ዝፈልጦ፣ ኣምላኽ እዩ እግዚኣብሔር ኢሉ ኣብ ትሕቲኡ ትሕት ኢሉ ንኣምላኽ እናምለኸ ዝመላለስ ሰብ እዩ ነይሩ። ምስ ወደቐ፣ ሓጢኣት ምስ ገበረ፣ ምስ ተፈለጦ፣ ኩሉ ግዜ ስለ ሓጢኣቱ ዝንሳሕ ዝበኪ፣ ብበደሉ ዝጠዓስ ሰብ ከም ዝኾነ ኣብቲ ዝዘመሮ መዝሙራት ተጻሒፉ ንረኽቦ ኢና። መዝሙር ዳዊት ምዕራፍ 32 ኬድና እንተረኣናዮ፣ መዝሙር ዳዊት ምዕራፍ 32 እንተርኢናዮ ካብ ጥቕሲ 1 ጀሚሩ እቲ ጽሑፍ ይነግረና። መዝሙር ዳዊት 32፣ እቲ ግዜና እናኣኸለ ስለ ዝኾነ ገለ ጽሑፍ ምስ ኣንበብኩ ብኡ ክንውድእ ኢና። መዝሙር ዳዊት 32 ካብ ጥቕሲ 1 ጀሚርና እንተንበብናዮ ከምዚ ይብለና። መዝሙር ዳዊት 32። ናይ ዳዊት መስኪል ይብሎ፣ ኣበስኡ እተሓድገሉ ሓጢኣቱ እተሰወረሉ ሰብ ብፁዕ እዩ። እግዚኣብሔር በደሉ ዘይጽብጽበሉ፣ ኣብ መንፈሱ ልግሚ ዘይብሉ ሰብ ብፁዕ እዩ። ስቕ ኢለ ኸለኹ ምሉእ መዓልቲ ብምግዓረይ ኣዕጽምተይ ዘርጋሕጋሕ በለ። ለይትን መዓልትን ኢድካ ኸቢዳትኒ እሞ፣ ከም ብሃሩር ሓጋይ ማራይ ነቐጸ። ጥቕሲ 5፣ ሓጢኣተይ ኣፍለጥኩኻ፣ በደለይ ኣይሰወርኩን። ንእግዚኣብሔር ኣበሳይ ክናዘዝ እየ በልኩ፣ ንስኻ እውን እከይ ሓጢኣተይ ይቕረ በልካለይ። ስለዚ ደቂ ሰብ ኩሉ ብትርከበላ ግዜ ይልምነካ፣ ብሓቂ ብርቱዕ ውሕዝ እንተደፍአ እውን ኣይክበጽሖን እዩ። ንስኻ ኸውለይ ኢኻ፣ ካብ ጸበባ ትሕልወኒ፣ ብእልልታ ምድሓን ትኸበኒ። ኣነ ክምህረካ፣ ነታ ትኸደላ መገዲ ድማ ኸርእየካ እየ። ዓይነይ ናባኻ ኣቢለ እውን ክመኽረካ እየ። ከምቶም ኣእምሮ ዘይብሎም ናባኻ ምቕራብ ስለ ዝኣበዩ፣ ብልባብን ብልጓምን ዝግርሑ ኣፍራስን ኣባቐልን ኣይትኹን። ንረሲእ ብዙሕ ስቓይ ኣለዎ፣ ነቲ ኣብ እግዚኣብሔር ዝውከል ግና ንእኡ ብጸጋ ክኸቦ እዩ እናበለ፣ ብምሉኡ እቲ ምዕራፍ 32 ብሓጢኣቱ እናተናዘዘ፣ ገጽ እግዚኣብሔር እናደለየ፣ ንኣምላኽ ከኣ ብዕብየቱ እናዘከረ፣ እናምለኸ ዝጸለዮ ጸሎት እዩ። ናይ ሓጢኣቱ ኑዛዜ፣ "ሓጢኣተይ ኣፍለጥኩኻ፣ በደለይ ኣይሰወርኩልካን። እስኻ ትፈልጠኒ ኢኻ፣ ሓጢኣተይ ከኣ ነግረካ ኣለኹ" ኢሉ ኣብ ቅድሚ እግዚኣብሔር ብጸሎት ከም ዝቐረበ። ምዕራፍ 38፣ ኣብኡ ኸለና እንተርኢናዮ ናይ ዳዊት ጸሎት ንስሓ እዩ። ምዕራፍ 38 ኣብ ጥቕሲ 1 ጀሚርና እንተርኢናዮ፣ "ዎ እግዚኣብሔር፣ ብኹራኻ ኣይትገስጸኒ፣ ብነድርኻ ኣይትቕጽዓኒ። ፍላጻታትካ ወጊኤናን እየን እሞ ኢድካ ኸቢዳትንላ። በደለይ ንርእሰይ ተዓዛዚርዎ፣ ከም ከቢድ ጾር ኣዝዩ ይኸብደኒ ኣሎ እሞ፣ ብኹራኻ ንስጋይ ጥዕና የብሉን፣ ብሰሪ ሓጢኣተይ ከኣ ኣዕጽምተይ ድሕንነት ስኢኑ ኣሎ። ብሰሪ ዕሽነተይ ኣቑሳለይ ይብድብድን ይመጉልን ኣሎ። ኣነ ጎበጥኩ፣ እምብዛውን ሓጎብኩ። ኩሉ መዓልቲ ብሓዘን እነብር ኣለኹ። ጎነይ ረስኒ መሊኡ እዩ እሞ፣ ስጋይሲ ጥዑይ የብሉን። ኣነ ሰንሰንኩ፣ እምብዛ ተቐጥቀጥኩ፣ ካብ ሓዘን ልበይ እተላዕለ እግዕር ኣለኹ" እናበለ፣ ትንቢታዊ ዝኾነን እንደገና ኸዓ ናይ ንስሓ ጸሎትን ኣብ ቅድሚ ኣምላኽ ከቕርብ ከሎ ዳዊት ንሪኦ። እታ ፍልጥቲ ናይ ንስሓ ጸሎቱ ኸዓ መዝሙር ዳዊት 51 ዘላ እያ። ምስ ወደቐ፣ ብዝሙት ኣብ ቅድሚ ጎይታ ቀሪቡ፣ ኣብ ቅድሚ ኣምላኽ ቀሪቡ ዝጸለዮ ጸሎት እዩ። "ወኣምላኽ፣ ከም ሳህልኻ መሓረኒ፣ ከምቲ ዓቢ ርሕራሔኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኮይንካ ክትነብርሲ፣ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰትኒ። እንሆ ንሓቂ ኣብ ውሽጢ ኢኻ ትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ብስምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስካ ኸኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ከኣ ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ እውን ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቁጥቁጥን ልቢ ትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ ንመካባብያ የሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢ ኣርሑ ከቕርቡልካ እዮም ኢሉ ይዛረብ። ስለዚ ዳዊት ናይ ጸሎት ሰብ እዩ ነይሩ። ናይ ንስሓ እግዚኣብሔር እቲ ልቡ ዝፈተዎ፣ እዚ ከም ልበይ ከም ፍቓደይ ዝኾነ ፍቓደይ ዝገብር ኢሉ ገና ንግስነት ከይጀመረ እዚ ኩሉ ከይኮነ ከሎ እዩ እግዚኣብሔር ኩነታቱ ርእይዎ። ንኣምላኽ ዝደሊ ትሑት ሰብ ምዃኑ ርእይዎ። ምሕረት ዝደሊ ኣምላኽ ዝደሊ ምዃኑ ርእይዎ፣ ጸዊዕዎ። ክነብር ከሎ እተዓንቀፉ ዕንቅፋታት ከኣ ዝበደሎ በደላት ከኣ ምስ ተፈለጦ ከይናሕሰየ ብቅድሚ እግዚኣብሔር ቀሪቡ ምስ ኣምላኽ ዝተዓረቕ ሰብ እዩ። እቲ ዝበደሎ በደል ዮናታን፣ ነቢ ናታን መጺኡ ምስ ነገሮ፣ እቲ መቕጻዕቲ ዕድል ተዋሂብዎ፣ እንታይ በየናይ ክቐጽዓካ እግዚኣብሔር ዝዕድል በካሉ፣ በየናይ ክቐጽዓካ፣ ብፌራ ዶ ወይስ ጸላእትኻ ከጓዩኻ ዶ፣ ከመይ ይሕሸካ ምስ በሎ፣ ካብ ኣብ ኢድ ሰብ ምውዳቕሲ ኣብ ኢድ እግዚኣብሔር ምውዳቕ ይሕሸኒ እሞ እግዚኣብሔር ባዕሉ ይቕጽዓኒ ኢሉ ንእግዚኣብሔር ዝእመን፣ ንእግዚኣብሔር ዝውከል፣ ንሱ ዝደለየ ይግበረኒ ኢሉ ኣብ ኣምላኽ ዝተወከለ ሰብ እዩ። ስለዚ ብሓጢኣቱ ዝንሳሕ፣ ዝጉሂ፣ ዝጠዓስ፣ መቕጻዕቲ እግዚኣብሔር ዝቕበል፣ ተቐጺዑ ኸኣ ዝምለስ፣ ንኣምላኽ ዘምልኽ ምዃኑ ይነግረና ማለት እዩ። ስለዚ ዳዊት እቲ ውሽጣዊ ድልየቱ ከም ሳኦል ክብረትን ልዕልና ርእሱን ዘገድሶ ሰብ ኣይነበረን። ውሽጣዊ ድልየቱስ ንኣምላኽ ከኽብርን ፍቓድ ኣምላኽ ክፍጽምን ጥራይ እዩ ዝነበረ። ኣምላኽ ድማ ነዚ ናይ ውሽጢ ሃቐንኡን ሃረርታ ልቡን ስለ ዝረኣየ እዩ፣ ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ ዝመስከረሉ። ኣምላኽ ንዳዊት ወዲ እሰይ ፍቓደይ ዝገብር ዝኸም ልበይ ረኸብኩ ክብሎ ከሎ፣ ብእኡ ኣቢሉ ድማ ክዛረቦ ዝደለየ ካልእ ትንቢታዊ መልእኽቲ እውን ነይርዎ እዩ። ንሱ ኸኣ ብዛዕባ እቲ ንዓለም ከድሕን ክመጽእ ዝኾነ ክግለጽ ዘለዎ መሲሕ የሱስ ክርስቶስ ካብ ዘርኡ ክመጽእ ከም ዝፈተወ እውን እዩ በዚ ቃል እዚ ገይሩ ዝእምተልና። ኣብ ጥቕሲ 23 ጳውሎስ ክዛረብ ከሎ፣ ኣምላኽ ከም ተስፍኡ ካብ ዘርኡ ንእስራኤል መድሓኒ፣ ንሱ ኸኣ የሱስ ክርስቶስ ኣተንስአ ኢሉ ይዛረብ። ክብሪ ንኣምላኽ ይኹን። ስለዚ ኣዝዩ ዘገርም እዩ እቲ ታሪኽ ናይ ደቂ እስራኤልን ናይ ነገስታት እስራኤልን። ኩሉ ክንሪኦ ከለና ናይቲ ታሪኽ ተቖጻጻሪ፣ ኣወሃሃዲ፣ ዓላሚ እግዚኣብሔር ዓላማ ስለ ዘለዎ፣ እዚ ኩሉ ዝኸውን ዘሎ ኣብቲ ናይ መወዳእታ ጠርዚ ዓላምኡ ኣብኡ ክበጽሕ እናኣመመ፣ ኣብኡ እናሓሰበ እዩ እዚ ኩሉ ዝገበረ። ካብ ግብጺ ጀሚሩ ዝረኣናዮ ክሳዕ ሕጂ ስጋዕ ዳዊት፣ ኩሉ እቲ ምክንኻን እግዚኣብሔር ንእስራኤል፣ ብዛዕባ እስራኤል፣ እስራኤላውያን ፍሉያት ሰባት ስለ ዝኾኑ ካብ ካልኦት ዝሓሹ ወይ ካብ ካልኦት ዝበዝሑ ዘይኮነስ፣ እግዚኣብሔር ዓላምኡ ምስ ኣብርሃም ዝኣተዎ ኪዳን ክፍጽም ስለ ዝደለየ፣ እቲ ናይ የሱስ ክርስቶስ ምምጻእን ምድሓን ዓለምን መወዳእታ ዓለምን ኩሉ ክገብሮ ስለ ዝደለየ እዩ። ናይ ታሪኽ ተቖጻጻሪ ኮይኑ ነዚ ኩሉ ብናቱ ፍቓድ እናቐየሰ፣ ብልዑላዊ ሓይሉን ፍቓዱን እናበለ እናኣለየ፣ ክሳዕ እዛ ሰዓት እዚኣ ከመይ ገይሩ ከም ዝመርሖም ርኢና ኣለና። ኣብ መወዳእታ እቲ ኮንክሉድ ንገብሮ፣ ታሪኽ ናይ ዓለም፣ ታሪኽ ናይ ደቂ ሰባት፣ ታሪኽ ናይ እስራኤል ዝቆጻጸር እግዚኣብሔር እዩ። ታሪኽ ህይወተይ መጀመርትኡን መወዳእትኡን ዝፈልጥ እግዚኣብሔር እዩ። እግዚኣብሔር ኢዱ ኣእትዩ መገደይ ኩሉ እናወሃሃደ ኣብዛ በጺሐያ ዘለኹ ናይ ዝመጽእ ከኣ ኣብ ኢድ እግዚኣብሔር እዩ። ዳዊት እንታይ ኢሉ? መዓልታተይሲ ሓንቲ ኢለ ከይጀመርኩ ከለኹስ ኩላተን ኣብ መጽሓፍካ ተጻሒፈን ኣለዋ ኢሉ። ከምቲ እተጻሕፈ ኢና ንኸይድ ማለት እዩ። ክብሪ ንኣምላኽ ይኹን። እንቋዕ ንሱ በዓል ስልጣን ኮነ፣ እንቋዕ ንሱ ንህይወትናን ንናብራናን ኩሉ ዲክቴት ዝገብር ናይ መወዳእታ ፈራዲ ኸኣ እንቋዕ እቲ ጻድቕ ኣምላኽ ኮነ። ክብሪ ንኣምላኽ ይኹን። ካብዚ ሎም መዓልቲ እተምሃርናዮ ኣዚና ክንሕዞ ዝደሊ ኣብ ኣምላኽ ምውካል እቲ ቀዳማይ ከም ዝኾነ፣ ካልኣይ ከኣ እግዚኣብሔር ዝንእዶ እምበር ሰብ ዝንእዶ ንሱ ከም ዘይኮነ ተፈቲኑ ዝወጽእ ኣብ ቅድሚ እግዚኣብሔር ዝሓልፍ እቲ እግዚኣብሔር ዝንእዶ ሰብ ከም ዝኾነ ነስተውዕል። ስለዚ ብትሕትና ንእግዚኣብሔር እናምለኽና ንፍቓዱ እናተኣዘዝና ክንነብር ፍቓድ ኣምላኽ ከም ዝኾነ ንሓዞ። እግዚኣብሔር ይባርኽኩም። እዚ ምስ በልና ንሎም መዓልቲ ኣብዚ ክኣኽለና እዩ። ሰዓትና ስለ ዝኣኸለ ኣብታ ትመጽእ ዘላ ግዜ ምስ ተመለስና ካብዚኣ ጀሚርና እቲ ቀጻሊ ናይ ግብሪ ሃዋርያት ምዕራፍ 13 ዘሎ ክንሪኦ ኢና። ዳዊት ወዲ እሰይ ከም ዝነገሰ፣ ካብ ዳዊት ወዲ እሰይ ከኣ የሱስ ክርስቶስ ከም ዝመጽእ፣ ኢና ወዲእና ዘለና። ድሕሪኡ የሱስ ክርስቶስ ናይ ትንቢት ኩሉ ፍጻሜ ከም ዝኾነ ክንርኢ ኢና። ክብሪ ንኣምላኽ ይኹን። ሓጺር ጸሎት ጸሊና ኣገልግሎትና ክንውድእ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን። ንስኻ ኣምላኽ ኢኻ፣ ዘይትሓድግ፣ ዘይትጥንጥን ናይ ኪዳን ኣምላኽ። ክሳዕ እዛ እዋን እዚኣ ዝጓሰኻና፣ ዝኣለኻና፣ ብኹሉ መገዲ ዝመራሕካና እግዚኣብሔር ኣምላኽና፣ ክብሪ ንበካ ኣሎና። ተሪፉ ዘሎ ዘመን ህይወትና ንኣኻ ንበካ። በዛ ሰዓት እዚኣ እግዚኣብሔር ብጸሎት ኣብ ቅድሜኻ ንቐርብ ኣሎና። ጎይታ፣ ኣብ ዓለም ዝኸውን ዘሎ ብእዝንና ንሰምዖ ዱድ ዝብል፣ እግዚኣብሔር ጎይታ ሰራዊት፣ ብፍላይ ድማ ሕጂ ህዝቢ ሱዳን ኣብ ቅድሜኻ ነቕርቦ ኣሎና። ኣብ ሱዳን ዝኸውን ዘሎ ዘይተኣደነ ክፍኣት፣ ጥፍኣት፣ እግዚኣብሔር ጎይታ ሰራዊት፣ ብምኽንያት ትዕቢተኛታት ሰባት ይኸውን ከም ዘሎ ይርድኣና እግዚኣብሔር። ኦ ጎይታ፣ ብመንፈስካ ኣብቲ ቦታ ክትንቀሳቐስ፣ ልቢ ሰባት ከተትሕት፣ ነቲ ህዝቢ ዝሓልዩሉ ሰባት ከተተንስእ፣ እቲ ናይ ሞትን ጥፍኣትን ኣጸላልዩ ዘሎ ኣብቲ ሃገር ክትወቕዖ፣ ክትውግዶ፣ ናይ ሰላም ግዜ ክመጽኣሎም፣ ናይ ራህዋ ግዜ ክመጽኣሎም። እግዚኣብሔር፣ ህዝብና እውን ኣብኡ ተሰዲዱ ኣሎ፣ ብቑጽሪ ብዙሕ። እግዚኣብሔር፣ ነታ ሃገር ምሕረት ግበረላ። ነታ ሃገር ምሕረት ግበረላ። ኦ እግዚኣብሔር፣ ሰላምካ ለኣኽ። እግዚኣብሔር፣ ምድሓንካ ለኣኽ። ህዝቢ ሱዳን ናባኻ ነልዕሎ ኣለና። እግዚኣብሔር፣ ኣብ ዝፋንካ ነቕርቦ ኣለና። ስለ ስምካ ኢልካ ምሕረት ግበር እግዚኣብሔር። እግዚኣብሔር ኣምላኽና፣ ዓለም ብምልእታ ተናዊጻ ኣላ። ሰብ እግዚኣብሔር ኣብ ፍርሂ ዝነብር ዘሎ፣ ኣብ ዘለናዮ ኩሉ፣ ኣብ ምዕራብ ዘሎ ይኹን፣ ኣብ ምብራቕ ዘሎ ይኹን፣ ኣብ ሰሜን ዘሎ ይኹን፣ ኣብ ደቡብ ዘሎ ይኹን፣ እግዚኣብሔር ኣንሰርቲኒቲ፣ ጽባሕሲ እንታይ ኮን ክትከውን እያ ዝብል ፍርህን እግዚኣብሔር ስንባደን ይመሊእዎ ዘሎ። ኦ ጎይታ፣ ዘመን ቀይረልና፣ ዘመን ቀይረልና፣ ዘመን ሰላም ኣምጻልና፣ ዘመን ደሓን ግበረልና። ኣንታ ንጉስ ሰላም፣ የሱስ ክርስቶስ ጎይታ፣ ማራናታ ንብል ኣለና፣ ንስኻ ምጻእ። ናይ ዓለም መወዳእታ፣ እቲ ናይ መጠረሽታ መልሲ ንስኻ ኢኻ። እቲ ናይ መወዳእታ መፍትሒ ንስኻ ኢኻ እሞ፣ ኦ ጎይታ፣ ንስኻ ተገለጽ። ወዲ ኣምላኽ የሱስ ክርስቶስ፣ ኣንታ ንጉስ ነገስታት፣ ኣንታ ንጉስ ሰላም፣ ንዓ። ንዓለም ሰላም ትህባ ንስኻ ኢኻ እሞ፣ ኦ እግዚኣብሔር፣ ሰላም ክትህባ ንዓ። ናይ ዓለም ታሪኽ ብኣኻ እዩ ዝውዳእ። እዚ መከራ ዘለዎ ዘመን ክውዳእ፣ እዚ ጭንቀት ዘለዎ ዘመን ክውዳእ፣ እዚ ጥፍኣት ዝመልአ ዘመን ክውዳእ። ኦ እግዚኣብሔር፣ ሓጢኣት ሓይሉ ተሰይሩ፣ መወዳእትኡ እጃሙ ክረክብ። ኦ እግዚኣብሔር ኣምላኽና፣ ስምዓና፣ ወድኻ የሱስ ክርስቶስ ይምጻእ። መንግስትኻ ትምጻእ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ፣ ከምኡ ኸኣ ኣብዛ ምድሪ ይኹን። እግዚኣብሔር ኣምላኽና፣ ጸሎትና ስማዕ። ኦ ጎይታ፣ ንበደልን ኣበሳን ምትሕልላፍን ይቕረ ትብል ኣምላኽ ኢኻ እሞ፣ ካብ ፍርድስ ምሕረት ኢኻ ትፈቱ። መሓረና፣ ምሓራ ንዓለም፣ ምሕረት ግበር፣ ኦ እግዚኣብሔር። ኩሉ ክብሪ ንኣኻ፣ ጸሎትና ስለ ዝሰማዕካ ተመስገን። ሕጂ ኸኣ ጎይታ፣ ካብዚ ወጺእና ክንከይድ መገድና ሓሉ፣ ካብ ክፉእ ሓልወና፣ ብሰላም ብደሓን ንቤትና ምለሰና። እግዚኣብሔር ጎይታ ሰራዊት፣ ቤትና ኸኣ ቤት ሓጎስ፣ ቤት ዕረፍቲ፣ ቤት ጸሎት፣ ቤት ሰላም ግበረልና። ዘመንና ኩሉ ብኣኻ ብሩኽ ይኹን። ጸሎትና ስለ ዝሰማዕካ ተመስገን። ብሽም የሱስ። ኣሜን። ክብሪ ንኣምላኽ ይኹን። እግዚኣብሔር ይባርኽኩም፣ ጸግኡ የብዝሓልኩም፣ ሰላሙ ይሃብኩም፣ ገጹ የብርሃልኩም። ምእታውኩም፣ ምውጻእኩም፣ ምድቃስኩም፣ ምትንሳእኩም እግዚኣብሔር ይሓሉ። ክፉት ናይ በረኸት ሰማይ እግዚኣብሔር ይሃብኩም። ኣብ ዘለኹሞ እግዚኣብሔር ምሳኹም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሌኹም ኣንብሮ ኣለኹ። ተባረኹ።